መርሓባ የሕዋተይ፣ ኣብ ዘዘለኹሞ ጽቡቕ ክትህልውለይ ተስፋ ይገብር። ሎም መዓልቲ ከዓ ኣገዳሲ ሓበሬታ ኣለኒ፣ ኣገዳሲ ኣርእስቲ ኣለኒ ማለት እዩ። ክሳብ መወዳእታ ጸኒልኩም ክትሰምዑኒ ተስፋ ይገብር። እንድሕሪ እዚኣ ቪድዮ ነዊሓትኩም ከዓኒ ኣብቲ ላዕሊ ዘላ ሰዓት ትመስል እቲ ዘረባ ክተቐልጥፍዎ ትኽእሉ ኢኹም። ላዕሊ ጸጋም ማለት እያ። ሕራይ ክንጅምር ኢና ማለት እዩ። ቅድሚ ኩሉ ትማሊ ቅድሚ ምድቃሰይ እንታይ ፈትሸ እስከ እቲ ቪድዮ ኣየናይ ቪድዮ ጽቡቕ ተራእዩ ኢለ ርእየዮ ማለት እዩ። ፕርከ በብዓይነቱ ኣርእስቲ ስለ ዝኾነ ንዓይ ከማን ኣገዳሲ እዩ። ናትኩም ኮመንት፣ ናትኩም ላይክ፣ ናትኩም ሳብስክራይብ ኩሉ ኣገዳሲ እዩ። መታን ክፈልጥ ኣየናይ እዩ ዝያዳ ንዓኹም ኣብዚ እዋን እዚ ዘድልየኩም ኣየናይ ኣርእስትታት። ሕጂ ቁሩብ ሓቂ ሓሽ ዘሕዘነትኒ እንታያ ክነግረኩም ከዓ ቅድሚ ኩሉ ናይ ንግሆ እቲኣ ኣገዳሲ መልእኽቲ ዝበልክዋ ቪድዮ ኣገዳሲ ጉዳይ ከዓ እሱ ንኹላትና ከዓ ዝምልከት ጉዳይ እዩ። ንሕና ኣብ ሃብታማት ሃገር ዘለና ሓገዝ ኣየድልየናን እዩ ናይ ሕክምና። ካልኦት ኣሕዋትና ግን የድልዮም ኣሎ ኣብዚ እዋን እዚ፣ ውሑዳት ከዓ ኣይኮኑን። ሕጂ ኣነ እንታይ በሃሊት እየ፣ በብዓይነቱ መገዲ ክንፈጥር ኣለና፣ እቲ ገንዘብ ክንመልኦ። ከመይ እንድሕር ኢልኩም በብሓደ ማለት ስኒ ብጎፋንድሚ፣ ካብ ዘለኩም ሃቡና ኢልካ ስኒ ኩሉ ክትሽፍኖ ከቢድ እዩ። ኣብዚ እዋን እዚ እቲ ሰብ ነናቱ ጸገም ኣለዎ። ኢኮኖሚካል ፓወር ከማን ብዙሕ የለን ኣብቲ ሕብረተሰብና። ኣሕዋትካ ኣለዉ ብደገ፣ ኣብ ዓዲ ኣለዉ፣ ክትሕግዞም ትደሊ። ስለዚ ስኒ ከቢድ እዩ። ከም ቀደምና ስኒ ክንሕግዝ ከቢድ እዩ። ፕርከ ኣብ ዘዘለናዮ ዓዲ ኣብ ሙሉእ ዓለም ኢኮኖሚካል ክራይሲስ እዩ ዘሎ። ስለዚ ስኒ ካልእ መገዲ እንተንፈጥር ከኒ፣ ገንዘብ መእከቢ እሱ ከዓ ሓደ፣ ንዓይ ካልእ ሓሳባት ኣለኒ እንዶ ንመጻኢ፣ እስኻትኩም ከይሰዓብኩምኒ ግን በይነይ ክገብሮ ይክእልኒ ሓቂ ሓይሽ። እስኻትኩም ከማን ምሳይ ክትብገሱ ኣለኩም ማለት እዩ ብሓጺሩ። እዚኣ ቅድሚ ኩሉ ክብለኩም ይደሊ። ስለዚ ስረኣይዋ ኩላትኩም ንኩላትና ዝምልከት ኣርእስቲ እዩ። ጽባሕ ንግሆ ከማን ኡይ ክንብል ኣይድልየናን እዩ እንድሕር እዚኦም ዘይሰለጦም ማለት እዩ። ኦኬ፣ እሳ ጽቡቅ ከምቲ ዝሓሰብኮ እንድሕር ከይድልና፣ እቲ ካልእ ሓሳባት ዘለኒ ከማን ድሕሪኡ እየ ከቕርቦ ዝኽእል። ፕርከ ሕጂ ዝስዕበካ እንድሕር ዘየለስ፣ እንታይ ምስ መን እየ እሞ ዝዛረብ ዘለኹ? እንድሕር ከማን፣ ዝገርመኩም እቲኣ ታክስ ፍሪ ሾፒንግ ድሕሪኣ ናይ ምሸት እየ እትያ፣ እሳ ናይ ቀትሪ ድዩ ገለ እዩ ነይሩ። እሳ ግን ጽቡቅ ከይዳትለይ ኣላ። ማለት ምስቲ ምውድዳር እቲኣ ሓንቲ ንግሆ ዘእተኽዋ ውሑድ ሰብ ርእይዋ ኣሎ። እቲ ሰብ ዝሪኣ ከማን ክትሪኦ ትኽእል እንዲኻ ኩሉ፣ ወላ ሓደ ዝሕባእ የብልናን እኳ። እስኻትኩም ከማን ትፈልጥዎ ኢኹም። እቲኦም ዩቲዩብ ዘይብሎም ግን ምናልባት ኣይትፈልጥዎ እንትኾኑ፣ መዓስ፣ እቲ ሰብ ክንደይ ደቂቕ ርእይዋ እቲኣ ቪድዮ፣ ድሓር ከኣ ኣጥፊእዋ፣ ኩሉ ክትሪኦ ትኽእል ኢኻ። ስለዚስ ብጣዕሚ ሓዚነ ማለት እዩ። ቅድሚ ምድቃሰይ፣ ውይ፣ እቲ ሰብናስ ክሳብ ክንደይ እዩ፣ እንድዒ፣ I don't know፣ እንታይ ነናትካ ምኽንያት ኣለካ፣ ስለምንታይ ኢኻ እቲኣ ቪድዮ ኣቋሪጽካያ ማለት ስኒ፣ ምናልባት ኣብቲ ግዜ እቲ ግዜ ነበረካ እንድሓር ክትሪኣ ትደሊ ትኸውን፣ እሱ ከማን ክኸውን ይኽእል እንድዩ። ግን ከመይ ገይሩ ደኣ ነቲ ታክስ ፍሪ ሾፒንግ ግን በቃ ኩሉ ሰብ ርእይዋ፣ ማለት ዝያዳ ደቃይቕ ርእይዋ፣ ኣብኡ ከማን ዘቋረጹ ኣለዋ ሓደ ክልተ፣ ግን ብጠቕላላ እቲኦም ዝረኣይዋስ ዝያዳ ግዜ ሪኦማ ማለት እዩ። ሕጂ ቁሩብ ሓዚነ እንድዒ፣ I don't know፣ ብጣዕሚ ክፉእ ተሰሚዕኒ። እምበርከ እዚ ሓሳብ ሓሲበዮ ዘለኹስ እቲ ሰብናስ ምሳይ ኣሎ ድዩ? እንታይ እዩ? ዋ፣ I don't know፣ እንድዒ፣ ንዓይ ብዙሕ ሕቶ ኣለኒ ኣብዚ እዋን እዚ። ኣነ ከዓ ሓቂ ሓሽ ግልፂ እየ ዝዛረብ። ከምዚ ምትሕብባእ ናይ ቀለ ዓለም ገለመለ ጠባይ የብለይን፣ ኣይዕበየንን፣ ኣይህልወንን እዩ ብሕጂ ከዓኒ። እንድዒ፣ ከምኡ ከዓኒ እዩ ፅቡቕ። ከምኡ ኩላትና እንተንኸውን ከማን ኣነ ምስ ደገፍኮ፣ በርከ፣ ያ፣ ምርድዳእ ከማን ይበልፅ እዩ። ምሽ ኣለኩም፣ ክስታይ ብዘይ ቀለ ዓለም ቀጣ ትኺልካ ክትዛረብ ኩሉ ግዜ ዝበለፀ ኮይኑ ይስማዓኒ ንዓይ። ኣነ፣ ያ፣ ኤኒወይ፣ እንድዒ፣ በጃኹም፣ እዚ ከማን ጸሓፉለይ ኣብ ታሕቲ፣ እስኪ ኣረድኡኒ። ስለምንታይ ኢኹም? ደኺምኩም ዲኹም? ከምኡታት ቪድዮ ጸሊእኹም ዲኹም? እንታይ እቲ ምኽንያት? ስለምንታይ ኢና? I don't know፣ እንድዒ፣ እንታይ እሞ ክብለኩም እያ? ኣነ እኳ ብሓይሊ ኣዋጽኡ ይበልኩኹምን። ጥራይ ዝብል ዘለኹስ ሓደ ካብቲ ክንገብሮ ንኽእል ስኒ፣ እቲኦም ዩቱበራት ወይ ቲክቶክ ዘለዎም ወይ ዝኾነ ቻነል ዘለዎም ጽቡቕ ዝኸደሎም ሓደ፣ ክልተ፣ ሰለስተ፣ ኣርባዕተ ቪድዮ ናቶም እንድሕር ወፍዮም፣ ሂቦም ከም ኮንትሪቢዩሽን ናይዚኣ ኣታዊ፣ ናይዚኣ ቪድዮ ንመን ሽሙ እዩ፣ ናይዚ ኣታዊ ነዚ እዩ፣ ገለ ኢልካ እንድሕር ኢልካስኒ፣ በርከ እቲ ቪድዮታት እስኻትኩም ኢኹም ትርእይዎ ዘለኹም። ሳላ እቲ ሰብ ኢኻ ኸዓ ገንዘብ ትእቱ። ብዘይ እቲ ሰብ ገንዘብ ኣይትእቱን ኢኻ ኣብ ዩቲዩብ እኳ ከማን። እዚ very simple እዩ። እቲ ሰብ እንድሕር ከቲትካ ወላ ሓደ ኣይትረክብን ኢኻ፣ ሓቀይ? ስለዚ ኣነ ዝብሎ ዘለኹ እቲኤን 39 ቪድዮ ናተይ ስኒ ብዙሕ ግዜ፣ ብዙሕ ስራሕ፣ ብዙሕ ሪሰርች ዘጥፋእኩለን ንሓገዝ ሓሲበየን ኣለኹ። እዚ ስኒ እንታይ ጌጋ ኣለዎ? እስከ ኣረድኡኒ ክብለኩም ይደሊ። ኣነ ከዓ በርከ ሱቕ ሱቕ ስኒ ወላ ሓደ ኮሚኒኬሽን የለን ማለት እዩ። ዋን ዌይ ኮሚኒኬሽን እዩ ዘሎ ኣብዚ እዋን እዚ። ኣነ እዝን እዝን ይብል ኣለኹ፣ ያ ግን ከም ምስ መንደቕ ዝዛረብ ዘለኹ እዩ። በርከ ካባኹም እቲኦም ትርእይዎ ዘለኹም ወላ ሓደ ኣይትፅሕፉለይን ኣይትምልሱለይን ኣለኹም። እቲኦም ናተይ ዝብሎም ሰባት ርክብ ዘለኒ ዝፈልጡኒ የተባብዑኒ ኣለዉ። ደሓን ቀፅልዮ፣ ክርድኦም እዩ፣ ቀፅልዮ። ዋ እሞ ግን ክሳብ መዓስ? ማለት ካልኣይቲ ቪድዮ ከምኡ ሰሪሐ ዘለኹ ካልኣይቲ እያ። ኣብ ገሊኡ ቪድዮ ከማን ጠቒሰዮ ኣለኹ። ያ እወ። ኤኒወይ ሕጂ ናብቲ ዘምፃና፣ ሕጂ ክትሰምዑኒ ተስፋ ይገብር። እዚ ግን ኣገዳሲ ስለ ዝኾነ ንበይና ቪድዮ እዚኣ እንድሕር ሰሪሕኻ ኣይትሰምዕዋን ኢኹም። ብኸምኡ ምዚ ይሕውሶ ኣለኹ። በቃ ከመይ ገይረ ደኣ ክረኽብኩም? ኦኬ፣ ፕሊዝ መልሱለይ፣ መልሱለይ። ኦኬ፣ ሕጂ ማዕርነት፣ ብዛዕባ ማዕርነት እየ ክዛረብ ደልየ። በርከ ማዕርነት ኣብቲ ሕብረተሰብና ኣብ መንጎ ሰበይትን ሰብኣይን ማለት እንድዩ ዝያዳ። ኣነ ሕጂ ካበይ ተበጊሰ እየ ዝዛረብ ዘለኹ? ካብቲ ኣብ ሶሻል ሚድያ ዝሰምዖ ዘለኹ ወይ ዝሰማዕኽዎ ቅድሚ ሕጂ ብጣዕሚ ዘሰንብደኒ፣ በቃ እንድዒ ብጣዕሚ ዘጉሄካ ከማን ዘይርድኣካ። ያ በርከ ኣነ ሓቂ ሓይሽ ክልቲኡ ባህሊ ወይ ባህሊ ናትና 100 ካብ 100 ኣይፍለጦ እምበር ክስታይ ኣለኒ ማለት ዝያዳ ካብ ሓደ ጀርመናዊ ይርድኣኒ እዩ ባህልና። ኣየዕበየንን ግን ይርድኣኒ እዩ ዝያዳ። እቲ ቋንቋ ስለ ዝዛረቦ ድዩ ሰባት ኖርማል ሓበሻ ከማን ክስታይ ስድራ ቤተይ ስለ ዝኾኑ ከማን ኣዕሩኽተይ መሓዙተይ ገለ ማለትስኒ ክስታይ ኮንታክት ኣለኒ ብሓፂሩ። ያ ከማኹም ኣይርድኣኒ እምበር ክስታይ ቁሩብ ስኒ ኣለኒ ፍልጠት ማለት እዩ ናይቲ ሕብረተሰብና ማለት ክንዲ ናትኩም ኣይኹን ከማን ካባኹም ብዙሕ ዝመሃሮ ኣለኒ ኣብ ከምኡ። ሕጂ ንኣብነት ሕራይ ሕጂ ግን እንታይ መስለኒ ንዓይ እዚ ኣብ ሶሻል ሚድያ ንሰምዖ ስለምንታይ የሰንብደኒ? በቃ ፖላሪቴት፣ ፖላሪዚሩንግ ይበሃል ብጀርመን። ከመይ ማለት እዩ? በቃ ጸሊም ወይ ጻዕዳ ዓይነት ኣዘራርባ ኣሎ። ከምዚ ብትግርኛ ፖላሪዚሩንግ እንታይ ከም ዝበሃል ኣይፈልጦን እየ፣ ግን ኣብኡ ጸሓፍለይ እንድሕር ደሊኹም። ከምዚ በቃ ወይዚ ወይዚ ጥራይ ከም ዝኾነ ሓቂ። ንኣብነት ዋይ እዚአን ሓበሻ ዋልድ ኩላትን ከምዚአን፣ ሓበሻ ወዳት ከምዚኦም፣ ሓበሻ ወዳት ከምዚኦም፣ በቃ ምክፋእ ነንሕድሕድካ። ከምዚ እስኻ ማለትስ ካልእ ፍጥረት ዝኾንካ፣ ክልቴና ኩላትና ግን ካብ ሓደ ባህሊ ካብ ሓደ ያ ዓዲ ኢና ንመጽእ ሓቀይ። ማለት ሰብ ከዓ ቅድሚ ኩሉ ሰብ እዩ። ቅድሚ ኩሉ ወዲ ድዩ ጓል ድዩ ኣገዳሲ ኣይኮነን። ቻይናዊ ድዩ ኣፍሪቃዊ ድዩ ኣሜሪካዊ ድዩ ከማን ኣገዳሲ ኣይኮነን። ሓቂ ሓይሽ እቲ ነናትካ ባህሪ ኣለካ፣ ነናትካ ጠባይ ከ ኣለካ። ኣብዚ ሶሻል ሚድያ ግን ኩላተን ኣዋልድ ሓበሻ ሓደ ጠባይ ዘለዎን ኩላቶም ሓበሻ ወዳት ሓደ ጠባይ ዘለዎም ገይሮም እዮም ዘቕርብዎ። እዚ ከዓ መሊስካ ሓዊ ምፍጣር እዩ ኣብቲ ሕብረተሰብ እየ ዝብሎ ኣነ። ጽቡቕ ኣይኮነን። ከምኡ ጠጠው እንተነብሎ፣ እቲኦም ከምኡ ዝገብሩ ዘለዉ ከዓ እስኻትኩም ስማርት ኩኑ፣ ኣይትእመንዎም። በቃ ሰብ ክሰምዓሎም እዮም ዝደልዩ። በቃ እቲ ኣቴንሽን ስለ ዝደለዩ እዮም ከምኡ ዝገብሩ እቲኦም ሰባት። ከምዚ ወይ ጸሊም ወይ ጻዕዳ ወይ ከምዚ ኤክስትሪም ዘይከውን ዘረባ፣ ዋ ሓበሻ ወዳት ከምዚ እንድዮም እዚ እንድዮም፣ ከምዚ ክፉእ ዘረባ ክደግሞ ከማን ኣብዚ ዘይደሊ እንድሕር ኢሎም፣ ንዓኹም ጸሊኦም ኣይኮኑን እቲኦም ሰባት ከምኡ ዝብሉ። ቀንዲ እቲ በቃ እቲ ሰብ ክሓርቕ፣ እቲ ካልኦት ኣዋልድ ከዓ እቲ እሳ ትብሎ ዘላ ወይ እሱ ዝብሎ ዘሎ፣ ዋ እዚስኒ ደፋር እዩ፣ ተባዕ እዩ፣ ገለገለ ክበሃል ምሽ ኣለኩም። ከምዚ ኣብቲ ሕብረተሰብና ከማን ከምዚ ኣፍካ መሊእኻ ስለ ምዝራብ ልሙድ ዘይኮነ፣ ሕጂ ገሊኦም ዘረባ ንኽእል ኢና ኢሎም ታሌንት ዘለዎም ክኢላታት ዘረባ ከማን ወዲ ድዩ ጓል ኣገዳሲ ኣይኮነን። ኣብዚ ኩሉ ግዜ ናይ ከምዚ ብን ኢላ ወይ ኢሉ ክብል ከለኹ ብጠቕላላ እየ ዝዛረብ። ሓንሳ ሓንሳ ስለ ዝኸብደኒ እዩ 10 ግዜ ጓል ወዲ ክብል። ናይ ማንም ሰብ ከ ኣይኮንኩን ኣብዚ ዝዛረብ ዘለኹ፣ ናይ ማንም ቻነል ኣይኮንኩን ዝዛረብ ዘለኹ። ብዙሕ ኢኻ ትርኢ ኣብ ቲክቶክ ድዩ ኣብ ገለ ድዩ ንመን መን ክብሎም እየ። ግን እንታይ ኣስተብሂለ፣ በቃ ብጠቕላላ እቲአን ኣዋልድ ድዮም እቲኦም ኣወዳት ድዮም በቃ ከክፉኡ ይዛረቡ። ኣዋልድ ከማን ኣብ ገሊኡ ይገዳ ሓቂ ሓይሽ ውይ I don't know ከም ካብ ሓበሻ ሰብኣይ ዘይተወለዳ ካብ ማለት ኣቦአን ኣኮአን ሓወቦታቶም ሓበሻ እዩ፣ ግን ብጣዕሚ ክፉእ እዩ ዘረባ። ንገሊአን ከማን ሓቂ ሓይሽ ጽሒፈለን ኣለኹ ኣነ ቀደም ማለት እዩ። ሕጂ እኮ ሓዲገዮ ከምኡታት። እቲ መጀመርያ ግን ንዓኹም ወይ ነቲ ሕብረተሰብና ክላለ ኢለ ብዙሕ ዩቲዩብ ርእየ ኣለኹ ናይ ሓበሻ፣ ናተይ ከም ስራሕ ኢለ ምሽ ኣለኩም። እስከ እንታይ የምፅኡ? ብኸምኡ እዩ ከማን እዚ ሓሳብ መፅኒ። ውይ፣ እንታይ ደኣ እዩ ዝመፅእ ዘሎ ብዚ ናይ ሓበሻ? በቃ፣ ቆሎ ጥጥቆ ይበዝሕ። ሓቂ ሓይሽ ተረዲእኹም? ከምዚ ግዜኻ ዝቐትል ጥራይ፣ ዘይምዕብለካ ጥራይ፣ ኩሉ እቲ ዕላል፣ እቲ ዘረባ፣ በቃ ናብ ድሕሪት ዝመልሰካ፣ ናብ ጽልኢ ዘድህበካ፣ በቃ እንድዒ ዲስክሪሚኔሽን ዘምጽእ ናይ ካልኦት ዓሌት ድዩ ናይ ገለ ድዩ፣ ከምኡ ብዙሕ ኣሎ። ሓቂ ሓይሽ እዚ ከምኡ ክገብሩ ከለዉ ግን ንስኻትኩም ከም ተዓዘብቲ፣ ኣነ ክጽሕፈሎም ከለኹ ይርድኣኒ እዩ። እቲ ናቶም ዩቲዩብ ወይ ገለ ከማን የዕብየሎም ኣለኹ። በርከ ዝኾነ ኮመንት እንድሕር ጽሒፍካሉ ንሓደ ዝጸርፍ ዘሎ፣ በቃ ንዑ ኢኻ ትዕብዮ ዘለኻ። ኣነ ግን ምዕባዮም ምንኣሶም ኣይግድሸንን እዩ። ሓቂ ሓይሽ ጥራይ እስከ ናተይ ሓሳብ እስከ ክጽሕፈሎም ኢለ ግዜ ወሲደ ዝጸሓፍኩሎም ኣሎ። ሕጂ ግን እንታይ ኣስተብሂለ፣ ወይ ጨርሾም ኣይምልሱልካን እዮም። እቲ ናቶም ኣተሓሳስባ እንድሕር ዘይደገፍካዮ ጨርሾም ኣይምልሱልካን እዮም። ላይክ ከማን ኣይህቡልካን እዮም፣ ወይ ወላ ሓደ ይገብሩልካን እዮም። መልሲ ዝበሃል የለን። ከምዚኣ እስኻትኩም መልሲ ከሊእኹምኒ ዘለኹም፣ ወይ ድማ ይድምስስዎ። ብጣዕሚ ዘሰንበደኒ ከዓ ክድምስስዎ ምስ ረኣኹ፣ ዋ፣ ድሕሪ ክንደይ ሽዑ ይሪኦ እቲ ክፉእ፣ ማለት ክፉእ ኣይጸሓፍኩን፣ ብስነ ስርዓት፣ ሬስፔክት ዘለዎ ዘረባ፣ እዚ ትብልዮ ዘለኽስ ጌጋ እዩ፣ ከምዚ ይኮነን፣ ከምዚ፣ ከምዚ፣ ከምዚ ኢለ፣ ግን ግዜ ወሲደ ከረድኦም ይፍትን ምሽቶ። በቃ ይድምስስዎ እቲ ናተይ። ስለዚ ስኒ እንታይ ኣምሲለ እየ ዝጽሕፍ ድሕሪ ሕጂ ኢለ፣ ኣብ ገሊኡ ምድምሳስ ምስ ረኣኹ፣ እንድሕር ዋው፣ ጽቡቕ፣ እዚኣ ሓሳብ ጽብቕቲ፣ ንኻልእ መዓልቲ ከኣ the same channel እንድሕር ጽቡቕ ነገር ኣምጽኡ ወይ ኣምጽያ ከማን፣ ጽቡቕ ይጽሕፍ ነይረ ማለት እዩ ቅድሚ ሕጂ። ሕጂ ግን በቃ እቲ ክፉእ ድዩ፣ እቲ ጽቡቕ ድዩ፣ ክፉእ ከማን ኣይኮነን ነይሩ እቲ ካልእ። እቲ ሓደ ነቐፌታ እዩ ነይሩ፣ እቲ ሓደ ከኣ ናእዳ እዩ ነይሩ። እቲ ናእዳ ይምልሱልካ፣ እቲ ነቐፌታ ከኣ ይድምስስዎ ወይ ኣይምልሱልካን። ስለዚ እንታይ ገዲስኒ ኣነ ኸ ግዜ ዝቐትል፣ ንዕኦም ከኣ ነቲ ክፉእ ዘሎስ መሊሰ ዘዕብዮ ኮመንት ዝበሃል ከማን ኣይሓድገሎም ነይለ። በቃ ትሰምዕ፣ ሱቕ ትብል ወይ ትሓድጎ፣ ምስማዕ ከማን ሓዲገ። እንኳይ ክጽሕፈሎምስ ምስማዕ ከማን ከምኡታት ቪድዮ እንድሕር ኣሎ ኣነ በቃ የጥፍኦ ወይ ካልእ ግዜ ጥዑይ እንድሕር ኣምጽኦም ጥራይ ይርእየሎም ማለት እዩ። በርከ ይቀያይርዎ እንዲዮም፣ እቲ ምቕያር ከማን ናተ ስትራተጂ ኣለዎ እንዲዮ። ሓንሳብ ክፉእ ክዛረቡ ይቕንዩ፣ በቃ ንሰብ ዘሰንብድ ገለመለ ኣብ ኩሉ ተቋራሪጾም ትሪኦም ገለመለ፣ በቃ እቲ ኣሽሞም ኣብ ኩሉ ላዕሊ ትኸይድ፣ ኣቴንሽን ረኺቦም ኣለዉ ማለት እዩ። ገንዘብ እንድሕር ዘይረኸቡስ ኣቴንሽን ረኺቦም ኣለዉ ማለት እዩ ብሓጺሩ። በቃ ኣብ ኩሉ ፍሉጣት ኮይኖም ኣለዉ። ብጽቡቕ ድዩ ብክፉእ ዘየገድስ፣ እቲ bad reputation፣ no፣ እንታይ ሓንቲ ምስላ ኣላ፣ እንታይ፣ ኣይዝክራን እየ ሕጂ ርኢኹም። ትግርኛ ጥራይ እንድሕር ተዛሪበ ሓንሳ ሓንሳ ይጠፍኣኒ ኩሉ። Anyway፣ እቲ ሽምካ ከማን እንድሕር ጠፊኡስ፣ ጃስት ኣብ ኩሉ ፍሉጥ ክትከውን ዝደልዩ ኣለዉ። ኣቴንሽን፣ ገንዘብ እንድሕር ዘይኮነስ፣ እቲ ኣቴንሽን፣ ሰብ ይሰምዓና ኣሎ፣ ኣብ ኩሉ ተዘርጊሕና ኣለና፣ ሽምና ኣብ ኩሉ ኣሎ፣ ስእለይ ኣብ ኩሉ ኣሎ። በቃ እሱ እዩ ዘሐጉሶም ንኸምኦም ሰባት። እመኑኒ፣ ፈሊጦም ብምፍላጥ ድዩ ብዘይምፍላጥ ድዩ፣ እሱ ኣብ ካልእ መጽሓፍ እዩ ዘሎ። ኣነ ክስታይ ክገብረኩም ኣይክእልን እየ፣ ክነግረኩም ኣይክእልን እየ፣ በርካ ኣብ ሓንጎሎም የለኹን። ግን እሱ እዩ ዘስክሮም ብሓጺሩ። እቲኦም ኣቴንሽን ዝደልዩ ኣብ ሳይኮሎጂ ከማን ክተንብብዎ ትኽእሉ ኢኹም። እንታይ ዓይነት ሰብ እዩ ኣቴንሽን ዝደሊ? ስለምንታይ እዩ ከምኡ? ኩሉ ምኽንያት ኣለዎ። ብዘይ ምኽንያት ኣይኮነን ጠባይ፣ ነናትና ጠባይ ዘለና። ካብ ዝኾነ ሱር ኣለዎ፣ መበገሲ ኣለዎ። እዚ ንባዕልኹም ክትፍትሽዎ ትኽእሉ ኢኹም። ካልእ መዓልቲ ከማን ከቕርበልኩም ይኽእል እየ። እንታይ ዓይነት ሰባት እዮም ከምኡ ዝገብሩ? ስለምንታይ እዮም? ብጠቕላላ ክንብሎ ንኽእል ግን ፍቕሪ እዮም ደልዮም ብሓጺሩ። ከምዚ ኣቴንሽን ማለት ሰብ ክፈትዎም ወይ በቃ እቲ ሽሞም ስኒ፣ በቃ እቲ ሰብ ስኒ ንዕኦም ብዛዕባኦም ክዛረብ ማለት ስኒ፣ እስኻ ብዛዕባ ሰብ ክትዛረብ ከለኻ ይዕበይ ንኣስ፣ በቃ እቲ ሰብ ስኒ ኢምፖርታንት ማለት እዩ። በቃ ኣቴንሽን ማለት ከዓኒ ኢምፖርታንት ኢኻ። ተረዲኻኒ? ሕጂ ያ፣ ክስታይ እንድዩ። ግን ኤኒዌይ እሱ ክርድኣና ኣለዎ። ከምኡ ቪድዮታት ክንርኢ ከለና እሱ ክርድኣና ኣለዎ በሃሊት እየ። ክስታይ ክንገብር የብልናን። ስቕ ኢልና ክንኣምኖ የብልናን እቲ ጉዳያት። ሕጂ ንዓይ ኣብዚ ዘምጻኒ ዘሎ፣ እቲ ማዕርነት፣ ናይ ማዕርነት ስኒ፣ ኣይኮነን። እዚ ከዓኒ ጓል ከምኡ ተዛሪባ፣ ወዲ ከምኡ ተዛሪቡስ ጅግንነት ከ ኣይኮነን። እዚ ክብለኩም ይደሊ። ፕሊዝ ኣስተብህሉ። መን ኢኹም ትርእዩ ዘለኹም? ኣበይ ኢኹም ግዜኹም ተጥፍኡ ዘለኹም? እቲ ሰብ ከማን ከምኡ ኢሉ 10 ግዜ እንድሕር ከምኡ ተዛሪቡ፣ ነቲአን ኣዋልድ ካልኦት ወይ ኣወዳት ጽልኢ ይፈጥር ኣሎ። ኣብቲአን ኣዋልድ ናይ ኣወዳት ጽልኢ ይፍጠር ኣሎ። ብርኪ 10 ግዜ ሓደ ዘረባ እንድሕር ሰሚዕካስ ብሬን ዋሽ እዩ ዝገብረካ ዘሎ። 10 ግዜ ናይ ኣዋልድ ወይ ያ ናይ ኣዋልድ ክፉእ ዝትዛረብ ሰብ ወይ ወዲ እንድሕር ኣሎ፣ ከምኡ ኣዋልድ ትጸልኡ ኣለኹም ኩላትኩም ማለት እዩ። እዚ ከዓኒ ጽቡቕ ኣይኮነን። ጥዑያት ኣለዋ፣ ዘይጥዑያት ከዓ ኣለዋ። ኣብ ኩሉ ከዓኒ እዚ ኣባና ጥራይ ኣይኮነን። ሕጂ ብጠቕላላ፣ ሶሪ፣ እዚኣ ቪድዮ ድሮ ነዊሓ ኣላ፣ ግን ክቕጽላ እየ እሞኒ። ብርኪ ክቆራርጽካ ኣይደለኹን። ሕጂ ኣገዳሲኡ ክትነዊሓ እዚኣ ቪድዮ። ኤኒወይ፣ ግን እዚኢታት ከዓ ኣገዳሲኡ ቅድሚኡ ክነግረኩም፣ እቲ እዚ ነጥቢ ዝመጽእ መታን ክርዳኣኩም ዝያዳ ወይ ክትሕዙኒ ንዓይ እቲ ናተይ ኣተሓሳስባ። ኦኬ፣ ቀደም ኣብ ጀርመን፣ ሕጂ ናብቲ ሂስትሪ፣ ናብቲ ታሪክ ናይ ጀርመን ክንከይድ ኢና እሞ ኣገዳሲ እዩ እዚ። ፕሊዝ፣ ኣብ ጀርመን ሕጂ ሓንቲ ጓል ብዘይ ስድራ ቤታ፣ ንኣብነት ዕድሚኣ እንድሕር ኣኺሉ በይና ክትቅመጥ ኣይፍቀደላን እዩ ነይሩ። መዓስ እዩ ጥራይ ዝፍቀደላ ካብ ገዛ ትወፅእ? እንድሕር ተመሪዓ። እቲኦም ስድራ ቤት እዮም ዘመርዕዋ ከዓ ነይሮም። ስለምንታይ ቀልጢፎም ከመርዕዋ ከዓ እዮም ዝደልዩ ነይሮም? ከመይ ኣብ ገዛ እንድሕር ኣላስኒ ወፃኢ እዩ ዝበዝሕ። ብርኪ እቲኦም መብዛሕትኦም ስድራ ቤት ሕጂ ብዙሕ ቆለውዕ እዩ ነይርዎም። ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ዝያዳ ቆለውዕ፣ ከም ናይ ዓድና ብዙሓት ቆለውዕ እዮም ዘለዎም ነይርዎም። ስለዚ ኣዋልድ ከዓኒ ኣይውርሻ ኣይነበረንን ኣብዚ ዓዲ፣ ኣይወርሳን እየን ነይረን። ኣወዳት ጥራይ እዮም ዝወርሱ። ሕጂ ስለዚ እንታይ እዩ ኣገዳሲ ነይሩ? በቃ እቲ ኣጓል ቀልጢፋ ክትምርዓው፣ ትምህርቲ ገለ ከማን ኣገዳሲ ነበረን። እቲ ኣጓል ናይ ግድን ክትመሃር የብላን። ቀልጢፋ ተመሪዓ፣ እዚ እንታይ እዩ፣ ውሱን ትምህርቲ ጥራይ ዝፍቀደላ ከዓ ነይሩ። ሃውስ ዌርትሻፍት ዝበሃል ኣሎ። ንኣብነት፣ ያ፣ በብዓይነቱ ኣውስቢልዱንግ፣ በብዓይነቱ ትምህርቲ፣ ፍሉይ ትምህርትታት ጥራይ ዝፍቀደላ ነይሩ። ንኣብነት ምስፋይ ድዩ ገለ እዚታት ከምዚ ይፍቀደላ ነይሩ። እዚ ቲፒካል ናይ ኣዋልድ ዝኾነ፣ ካልእ ግን ኣይፍቀደ። ዩኒቨርሲቲ ዝበሃል ናይን ክትሪኦ ከማን ኣንኳይ በቃ ክትመሃረሉ ኣይፍቀደላን እዩ ነይሩ። ገሊአን ኣይተኣምኑንን ቀደም ማለት እዩ። ጽብቕቲ ፊልም ከማን ኣላ ብዛዕባ ከምኡ፣ ናይ ብሓቂ ዝተፈጸመ። ተሓቢአን ዩኒቨርሲቲ ይኣትዋ ነይረን ወይ ክዳን ናይ ወዳት ተኸዲነን ዩኒቨርሲቲ ይኣትዋ ነይረን። ብርኪ ኣብቲ ሕብረተሰብ ልሙድ ኣይነበረን። ሰበይቲ ክትነቅሕ ኣይደልይዋን እዮም ነይሮም። በቃ ዩኒቨርሲቲ ኣይፍቀደላን እዩ ነይሩ። ከምኡ ፊልም ናይ ብሓቂ ዝተፈጸመ ኣሎ። እቲ ሕብረተሰብ ከማን ከምዚ ንቕሕቲ ጓል ኣይደሊን እዩ ነይሩ። በቃ ጓል ተመሪዓ፣ ክትወልድ፣ ኣብ ገዛ ደቃ ክትኣሊ፣ ሰብኣያ ክትኣሊ፣ ክሽነ ክትኣሊ፣ በቃ እዚ እዩ እቲ ጓል ስራሕ ነይሩ። ትምህርቲ ከዓኒ ገንዘብ ከፊልካ ኢኻ ተምህሮ ነቲ ቆልዓ። ኣብኡ ነንበይኑ ሕግታት እንዲ ነይሩ፣ ግን ኣብ ብዙሕ ትምህርቲ ትኸፍል ኢኻ ነይርካ። ስለዚ ወፃኢ ኣለካ ከም ኣቦን ኣደን። ብዙሓት ቆለውዕ እንድሕር ኣለካ ከዓ ሕቶ ናይ ፋይናንሽል፣ ናይ ቁጠባ ሕቶ እዩ። ስለዚ እቲ ኣጓል ኩሉ ግዜ ዋ፣ ደይ ክትምርዓው እያ፣ ደይ ክትወልድ እያ፣ እንታይ ገዲስና ክነምህራ ገለ እዩ ዝበሃል ነይሩ። እንድሕር ኣብ ትምህርቲ ኣላ ከዓ ኣብ ገዛ ክትሕግዝ ኣይትኽእልን እያ ነይራ። ከምዚ ማለት እየ፣ ሕርሻ እዮም ነይርዎም። መብዛሕትኦም ሰባት ብሕርሻ እዮም ዝነብሩ ነይሮም። ኣብቲ ሕርሻ ክትሕግዝ ኣይትኽእልን እያ ነይራ። ኣሎራ ክልተ ክሳራ እዩ። በቲ ኣብ ገዛ ክትሕግዝ፣ ከምኡ እዩ ዝረኣይ ነይሩ ማለት እዩ። ኣነ ኣይኮንኩን ከምኡ ዝብል። በቲ ኣብ ገዛ ክትሕግዝ ኣይትኽእልን እያ ነይራ፣ በቲ ከዓኒ ኣብ ሕርሻ ትምህርቲ እንድሕር ከይዳ ከዓ ክትከፍለላ ነይርካ። ክልተ ክሳራ በቲ ኣብቲ ግዜ እቲ ኣተሓሳስባ። እዚ ናይ ፖለቲካ ገለ ከማን ክትመርፅ ኣይፍቀደላን እዩ ነይሩ። ፓርታይ ምሽ ክትመርፅ ትኽእል ኢኻ። ኩላትና ክንመርፅ ንኽእል ኢና። ሕጂ ንኣብነት ናይ ጀርመን ወረቐት ዘለዎ ኣብዚ እዋን እዚ ኣይፍቀደለን ነይሩ። ኣንስቲ ኣይፍቀደለን ነይሩ። ማኪና ክትዝውር ኣይፍቀደላን እዩ። ሰብኣያ እንድሕር ኣፍቂድላ፣ እቲ ሕግታት ምስቲ ግዜ ይቀያየር እንዲ ነይሩ። ደሓር ከዓ ሰብኣያ እንድሕር ኣፍቂድላ ጥራይ ማለት ብዙሕ እዩ ክስታይ ነይሩ። ሕጂ ብሓፂሩ እንታይ ነይሩ? እቲ ናይ ደገ፣ ናይ ውሽጢ ጉዳያት፣ ናይ ገዛ፣ ናይ ቆለውዕ፣ ናይ ክሽነ፣ ናይ ሰብኣያ እሳ እያ ሚኒስትሪ ነይራ ማለት እዩ። ብሓፂሩ ዶሜስቲክ ፖሊሲ፣ ፖለቲክስ ኣብኡ እዩ ነይሩ ማለት እዩ። ኣብቲኣ ሰበይቲ እዩ ነይሩ። እቲ ናይ ደገ ጉዳያት ከዓኒ እቲ ሰብኣይ እዩ ዝሽፍኖ ነይሩ። ገንዘብ ማለት መሃያ ምእታው ድዩ? ኩሉ ናይ ደገ ናይ ስራሕ ዝኾነ ቆጸራታት ናይ ደገ ድዩ፣ ሰበይቱስ በይና ወላ ሓደ ክትውድእ ኣይትኽእልን እያ ነይራ። ናታ ባንክ ከማን ኣይነበራን። በቃ ኣብቲ ግዜ እቲ ሰብኣይ ጥራይ እዩ ገንዘብ ዝሕዝ። በቃ ካልእ ኣይፍቀደላን እዩ ነይሩ። በቃ ከም ናይ ዓድና፣ በቃ እዚ እየ ከረዳእኩም ደልየ፣ ከም ናይ ዓድና እዩ ነይሩ ኩሉ ዳርጋ። ከማን ቅድሚኡ ቀደም ኣብ ብዙሕ፣ ኣብ ጀርመን፣ ናይ ጀርመን እንድየ ዝያዳ ዝፈልጥ። ኣብ ጀርመን ሕጂ ኣብ ብዙሕ ከባብታት ቦታታት፣ ብሕልፊ እዚኦም ካቶሊክ ገለ ዝኾኑ፣ በቃ ብሕልፊ ካቶሊክ ክስታይ ኣዋልድን ኣወዳትን ኣብ ሓደ ክላስ ክመሃሩ ኣይፍቀደሎም ነይሩ። ካብ ውሱን ዕድመ ይፈላለይዎም ነይሮም። ናይ ኣዋልድ ትምህርቲ፣ ናይ ወዳት ትምህርቲ ዝበሃል እዩ ነይሩ። ኣብ ገሊኡ ክሳብ ሎሚ ከማን፣ ያ ሕጂ ሕውስዋስ እንድዩ፣ ግን እቲ ትምህርቲ ከምኡ ከም ዝነበረ ትፈልጦ ኢኻ። ናይ ቀደም ትምህርቲ ዘሎ ፍሉጣት ከምዚ ጊምናስዮም ገለመለ ኣብ ገሊኡ ከተማታት ኣሎ ክሳብ ሕጂ። ቀደም ናይ ኣዋልድ ጥራይ ከም ዝነበረ ወይ ናይ ወዳት ጥራይ። ሕጂ ሓንሳብ እንድሕር ተመሪዓ፣ በቃ እቲኦም ስድራ ቤት ሓላፍነቶም ኣውሪዶም ማለት እዩ። እቲ ሰብኣይ ኩሉ ዝኽእላ፣ ገዝኣ ድዩ፣ ገለ ድዩ፣ ክዳውንታ ድዩ፣ ኩሉ ሰብኣያ እዩ ዝኽእላ። እቲኦም ስድራ ቤት ሓደ ወጻኢ የብሎምን። እቲኣ ቆልዓ ወጺኣትሎም ኣላ ከም ጓል፣ በቃ እንድሕር ደልያ ክትበጽሖም ትኽእል እያ፣ ንሳቶም ክበጽሕዋ ክኽእሉ እዮም። እንዳ ሰብኣያ እያ ግን ትሰፍር። ከም ናይ ዓድና እንዳ ሰብኣያ እያ ትኸይድ። ካልእ ዓዲ እንድሕር ኮይኑ ናብኡ እያ ትኸይድ። ግን መብዛሕትኡ ግዜ ኣብ ሓደ ዓዲ እዮም ዝምርዓዉ ነይሮም። ከምዚ ሕጂ ልሙድ ኣይኮነን። ከምዚ ሰብኣይካ ካብ ሚዩኒክ ኮይኑ ንስኻ ከኣ ካብ ሃምቡርግ ገለ ከምኡ ኣይነበረን። በርከት ምንቅስቃስ ከማን ኣብቲ ግዜ እቲ ብዙሕ ኣይነበረን። ኩላትካ ኣብቲኣ ዝተወለድካላ ኢኻ ከማን ትዓርፍ ነይርካ። ዳርጋ ከምኡ እዩ ነይሩ። እቲ ምንቅስቃስ ስኒ ሕጂ ዝያዳ ዘሎ ማለት እዩ። ኣብቲ ተወሊድካ፣ ኣብቲ ተቐሚጥካ፣ ኣብ ክንደይ ዓድታት ተቐሚጥካ መወዳእታ ኣብቲ ክስታይ ትኸውን ማለት እዩ። ከምኡ ኣይነበረን። ሕጂ እቲ ኣገዳሲ እንታይ እዩ ነይሩ? ነቲ ጓሎም ክህቡ ከለዉ እቲ ሰብኣይ ክንደይ እቶት ኣለዎ? ወዲ መን እዩ? ክንደይ እዮም እቲኦም ገዛኸ ሃብታማት ድዮም? ከመይ እዩ? ክንደይ ኣወዳት ኣለዎም? እቲ ውርሻ ኣብ ክንደይ እዩ ዝምቀል? ጽባሕ ንግሆ እቲኦም ኣወዳት ብዙሓት እንድሕር ኮይኖም፣ ሕጂ ንኣብነት በዚ ደቡብ ጀርመን ከምኡታት እዩ ነይሩ እቲ ሕጊ። ከምዚ በዓል ባደን ቪርተንበርግ ድዩ ወይ በዚ ላዕሊ ኣብ ባያን ካልእ ሕጊ እዩ ነይሩ። ኣብኡ ከይኣተኹ ግን ክስታይ ኣብ ባያን ሕጂ እቲ ምዕባይ ኩላቶም ጥራይ እዩ ዝወርስ። ኣብኡ ከለኹ ክነግረኩም ቀደም ማለት እዩ። ያ እቲ ኣብዚ ካልእ ኣውራጃታት ግን እቲኦም ኣወዳት እዮም ዝማቐልዎ ነይሮም። እቲ ሃብቲ ናይቲ ገዛ ዝነኣሰ ወይ ዝዓበየ ገለ ኣይኮነን። በቃ እቲኦም ኣወዳት እዮም ዝወርስዎ ነይሮም፣ ይማቐል እዩ ነይሩ። ሕጂ እንታይ እዮም ዝጽብጽቡ? በቃ ክንደይ ኣወዳት እዮም ወሊዶም፣ ክንደይ ውርሻ ይህልዎም፣ ገለ በቃ ከምኡታት እዩ ነይሩ። ስለምንታይ እቲኣ ጓልናስ ኣብ ጽቡቕ ኢድ ዲና ነቕብላ ዘለና? እዚ ሰብኣይ ስኒ ይኽእላ ድዩ? እንድሕር ሓደ ህኩይ ኮይኑ ስራሕ ዘይፈቱ ሰኽራም ወይ ናይ ጠላዕ ዝጻወት ገለ፣ ዋ እንታይ ኣምሲሎም ክህብዋ? ካልእ እዮም ዝደልዩ ማለት እዩ። ስለምንታይ? ስለዚ ኣውቶማቲክሊ እቲኦም ሰብኡት ከማን ስነ ስርዓት እዮም ዝገብሩ ነይሮም። ተባዓት፣ ንፉዓት፣ ጻዕረኛታት፣ ናይ ስራሕ ኣወዳት እዮም ነይሮም። ዳርጋ ኣብቲ ግዜ እቲ ሰብኣይ ሰብኣይ እዩ፣ በቃ ናይ ሰብኣይ እዩ ዝሰርሕ ነይሩ ኣብቲ ግዜ እቲ። ስለምንታይ? እቲ ሕብረተሰብ ከም ካልእ እንተኾይኑ ኣይቅበሎን እዩ። በይኑ ክተርፍ እዩ። ሰበይቲ ኣይረክብን እዩ፣ ውላድ ኣይረክብን እዩ። በቃ ብዙሕ ክሳራ ስለ ዝነበረ እቲ ሕብረተሰብ ባዕሉ እዩ ዝቐጽዓካ። ከም ናይ ዓድና በቃ እንድዒ፣ ኣነ ናይ ዓድና ከማን ከምኡ ኮይኑ እዩ ዝርዳእኒ፣ ከምቲ ዝሰምዖ ማለት እዩ። ንገሩኒ ከኣ ከምኡ ድዩ ኣይከምኡን? እቲ ሰብኣይ ሰራቒ፣ ለኽባጥ፣ ቀጣፊ፣ ከምዚ ዘይናቱ ዝደሊ እንድሕር ኮይኑ ጓሎም ኣይህብዎን እዮም። እንታይ ኣምሲሎም? እንታይ ኣምሲሎም? ከምኡ እዩ ነይሩ። በቃ እቲ ሰብ ስኒ ኣብ ሓደ ዓዲ ከኣ ብሕልፊ ስለ ትምርዓው ኩላትካ ነንሕድሕድካ ከኣ ትፋለጥ ኢኻ። በቃ ኣንኳይ እቲኦም ገዛ እቲኦም ናይ እቲኦም ገዛ ክስታይ ሙሉእ ዓሌት ይፈልጥዎም። እንዳ መን ሽሙ ሓዉ ከምዚ እዩ ዶ ገለ ኩሉ ፍሉጥ እዩ ነይሩ። ሕጂ እንታይ እዩ ብዙሕ ግዜ ሃብታም ምስ ሃብታም ይምርዓው፣ ድኻ ምስ ድኻ፣ ዳርጋ ከምኡ እዩ ነይሩ። ከማን ሓንቲ ድኻ ቆልዓ ሓደ ሃብታም ጥራይ ክትምርዓው ከማን ክብድ ዝበለ እዩ ነይሩ። ግን ኣይነበረን ክትብሎ ኣይትኽእልን ኢኻ። ብጠቕላላ ግን ምስቲ ናትካ ክስታይ ኢኻ ትኸይድ ነርካ። ብሓጺሩ ወዲ ንጉስ ሓንቲ ጓል ሓረስታይ ክምርዓው ኣይፍቀድን ነይሩ። ንኣብነት እቲኦም ንጉሳት ንባዕሎም ኣብ ናይ ንጉሳት ጥራይ እዮም ዝምርዓዉ ነይሮም። ኣንኳይ ኣብ ዓዶም ውሽጢ ናብ ካልእ ዓዲ ከይዶም እዮም። ሕጂ ናይ ዓዲ እንግሊዝ ንኣብነት ካብ ጀርመን ኣንስቲ ወይ ራሽያ ከዓ ከምኡ። እዚኣ ካታሪና ዲ ግሮስ ንኣብነት፣ ካታሪና ትፈልጥዋ ትኾኑ ኩላትኩም፣ ልዕሊ ሰብኣይ ዝፈጸመት ሂስትሪ እያ እሳ። ክንደይ ዘፋረሐት፣ ክንደይ ብጣዕሚ ተባዕ ሰበይቲ እያ ነይራ። ካብ ሰብኣያ ትብርትዕ። እሱ ሰብኣያ ወዲ ራሽያ እዩ ነይሩ፣ እሳ ግን ጓል ብርትዕቲ፣ ክትርእይዎ ትኽእሉ ኢኹም፣ ካታሪና ዲግሮስ፣ ክስታይ፣ ካብ ጀርመን እያ፣ ካብ ጀርመን እያ። ከም ንኣብነት እየ ዝብለኩም ዘለኹ፣ ናይ ንጉሳት ንበይኑ እንድዩ። ኣብኡ ከማን ካልእ ግዜ ከምጻልኩም እኽእል እየ፣ እንድሕር ዝያዳ ኢንተረስት ዘለኩም፣ እሱ ከማን ብጣዕሚ ኢንትረስቲንግ እዩ፣ እቲ ሂስትሪ ናቶም። መቸም ሕጂ ክትፍታሕ ስኒ ኩሉ ካብቲ ሰብኣያ ስለ ትቕበል፣ ብዘይ ሰብኣይ ስኒ ወላ ሓደ ክስታይ የብልካን፣ ገዛ የብልካን፣ እቶት የብልካን። ክትፍታሕ ስኒ ከቢድ እዩ ከማን ነይሩ። ክትፍታሕ ኣይትኽእልን ኢኻ ነይርካ። ስለምንታይ እንድሕር ተፋቲሕካ ከዓኒ ማንም ሰብ ዝቕበለካ የለን ኣብቲ ሕብረተሰብ። እቲ ሕብረተሰብ ይጸልኣካ፣ ንሰብኣይኪ ጽቡቅ ጌርኪ ሓዝክዮ እንዶ ገለ ዶ፣ እቲኣ ሰበይቲ እያ እቲ ውርደት ትረክብ። እቲ ሰብኣይ ከማን እንድሕር ረባሺ ነይሩ ኣብቲ ሓዳር፣ በቃ እቲኣ ሰበይቲ እያ ትጽረፍ። ይገርመኩም፣ ከም ናይ ዓድና እንድዒ ከምኡ ኮይኑ እዩ ከምቲ ዝርዳእና። ሓቀይ ድያ ኣይሓቀይን ንስኻትኩም ትፈልጡ። እቲኣ ሰበይቲ እያ ውርደት ትረኽቦ ኩሉ። ውላድ እንድሕር ኣብይዋ ብሰንኪኺ እዩ። ንኣብነት እቲ ሰብኣይ ከማን ውላድ ይኣብዮ ይኸውን፣ ግን ውላድ እንድሕር ኣብይዋ ከዓ ካላስ ኣኺልዋ እዩ በቃ። ኣብቲ ግዜ እቲ ብጣዕሚ ከቢድ እዩ ነይሩ። በቃ ክፈትሓ ይፍቀደሉ እዩ ነይሩ ብቐሊሉ። በቃ ያ ዕድለኛ እንድሕር ኮይና ናብ ስድራ ቤታ ትምለስ ነይራ። እንድሕር፣ ያ ከቢድ እዩ ነይሩ ንኣንስቲ ኣብቲ ግዜ እቲ። በቃ ከም ካልኣይ ሴኮንድ ክላስ እየን ነይረን ብሓፂሩ ማለት ስኒ። ፍራውንሃውስ ከምዚ ሕጂ ኣንስቲ ዝሃድማሉ ምስ ሰብኣይ እንድሕር ተባኢሰን ቦታ ከምኡታት ኣይነበረን ብሓፂሩ። ወይ ናብ ሶራ ይቕየራ ነይረን ሽዑ ድሕሪኡ። ሶራ ኣብ ክስታይ ካቶሊክ ወይ ኣብ ካልእ ሃይማኖታት ከማን ናብ ሶራ ይቕየራ። በቃ ውላድ ኣብኒ እሞ ናብ ኣምላኸይ ሕሸኒ። ስለምንታይ ከ ናብ ሶራ ይቕየራ? ስለ በቃ ካልእ ሰብ ምናልባት ናይቲ ሰብኣይ እዩ እቲ ጸገም ነይሩ፣ ግን ከመይ ጌርካ ትፈልጦ? ኣብቲ ግዜ እቲ ሕክምና ዶ ገለ ዶ ኣይነበረን ምሽ ዶ? በቃ ምናልባት ካልእ ተመሪዓ ምስ ሰለጠ ነይሩ። እንድሕር ሓንሳብ ተፋቲሕካ ግን ካልኣይ ሰብኣይ ኣይሕዘካን እዩ ነይሩ። ከቢድ እዩ ነይሩ። የለን ክትብል ኣይትኽእል እንዲኻ፣ ግን ኣብቲ ግዜ እቲ ውሑድ ቁፅሪ እዩ ነይሩ። በቃ ከይወለድካ ከማን ስለ ብሰንኪ እቲኣ ድሮ ዝተመራዕኻያ በቃ ተተንኪፍካ ስለ ዝነበርካ ኣይደልዩኻን እዮም፣ ኣይደልዩኻን እዮም። ከቢድ እዩ ነይሩ። ሕጂ ያ ገሊአን ኣብ ፅርግያ ዝነብራ ነይረን። ብጣዕሚ እቲ ክትሓስበሉ ከለኻ ስኒ ድማ እዚ ነዊሕ ዝገበረ ክስታይ ኣይኮነን። እዚ ኩሉ ዝብለኩም ዘለኹ በቃ ክሳብ ከባቢ 60ታት ገለ ከምዚ እዩ ነይሩ፣ 68 ገለ። ድሓር ምስቲ ፍላወር ፓወር ዝበሃል ግዜ ኣሎ። እቲአን ኣንስቲ ንሕና ማዕርነት ኢና ንደሊ፣ እዚኢታት ኣይንቕበሎን ኢና፣ ድሕሪ ሕጂ ከምዚ የለን ግብላ። ክሳብ 60ታት ከምዚ እዩ ነይሩ። ድሓር ቀስ ኢሉ እንዳማዕበለ እንዳማዕበለ መፅዩ ማለት እዩ። ሕሰብሉ፣ 60ታት ከዓኒ ከምዚ ርሑቕ ግዜ ኣይኮነን። ሕጂ እቲአን ኣንስቲ ክፋታሓ ብዙሕ ኣይደፍኣሉን እየን ነይረን። በቃ ኩሉ ክፅመማ ይሕሸን፣ በርከ ድሕሪኡ ዝመፅእ ዝገደደ ስለ ዝኾነ። እንተ ናይ ግድን ክፋታሓ ደልየን ከማን በቃ ብዘይ ሰብኣየን ክፋታሓ ኣይፍቀደለኒ ነይሩ፣ ኣይፍቀደለኒ ነይሩ። እቲ ሰብኣየን ክስታይ ክገብረለኒ፣ እሱ እንታይ ዝበሃል፣ ኦኬ ክብል ኣለዎ ማለት እዩ ብሓፂሩ። እዚ ሕጂ እንታይ እዩ? ቨሪ ክሊየር ነናትን ክስታይ ነይሩ፣ ክሊየር ኣካይዳ እዩ ነይሩ። ሰበይቲ ከምዚ ክትገብር ኣለዋ፣ እዚ ክተማልእ ኣለዋ፣ ወዲ ሰብኣይ ከምዚ ከማልእ ኣለዎ፣ ወይ ወዲ በቃ እዚ ስኒ በቃ እቲ ሕብረተሰብ ነናቱ ሕጊ ነይርዎ። ከም ናይ ዓድና እቲ ሕጊ ከዓ ፍሉጥ እዩ፣ ኩሉ ሰብ ዝፈልጦ እዩ። ካብ ብንእሽትኻ ኣብ ገዛኻ ከይተመርዓኻ ከምዚ ግበሪ፣ ድሓር ፅባሕ ንኮ ዝምርዓወኪ ትረኽብኒ ኢሎም እዮም ዘዕብዩኻ ምሽ ዶ? ኣብዚ ከዓ ልክዕ ከምኡ እዩ ነይሩ። ልክዕ እቲ ኣደ ብጣዕሚ እያ ትጥንቀቕ ነይራ ነቲአን ኣዋልድ ብፅቡቅ ክተዕብየን። ካብ ብንእሽተን ከዓ ተረድአን ነይራ እንታይ እንታይ ኣገዳሲ ከም ዝኾነ። ከምኡ እዩ ነይሩ ማለት እዩ። ፕርከ ናታ ዕላማ መወዳእታ ክስታይ ኣይኮነን ነይሩ። ከምዚ ኣብ ሓደ ባንክ ትሰርሕ ዶ፣ ሓንቲ ሓኪም ክትከውን ዶ፣ ፈራዲት ክትከውን ዶ፣ እሱ ይኮነን ነይሩ ዕላማ ናይቲ ኣጓል። በቲ ሕብረተሰብ፣ በቲ ስድራ ቤት ከማን በቃ ፅባሕ ንኮ ፅቡቃት ቆለውዕ ክትወልድ፣ ፅቡቅ ሓዳር ክትምስርት፣ ሕጉስ ሓዳር ክትምስርት ከምኡ እዩ ነይሩ። ሰላም ዘለዎ፣ ፍቅሪ ዘለዎ፣ ቅሳነት ዘለዎ፣ ሓልዮት ዘለዎ ሓዳር ክትምስርት እዩ ነይሩ። ስለዚ ካብ ብንእሽተኣ ከዓኒ እቲ ኣተዓባብያ ናይ ጓል ነንበይኑ እዩ ነይሩ ካብ ናይ ወዲ። ወዲ ድላዩ እዩ ክገብር ዝኽእል። ድላዩ ጓል ከማን ቅድሚ ምምርዓው ክሕዝ ይኽእል እዩ። በቃ ከምኡ እዩ። ኣሎ ምስላታት ከማን፣ እንታይ እዩ፣ ቀርኒ ናቱ ኣብ ድላዩ ክፀርቦ ይፍቀደሉ እዩ ገለ ዝበሃል ኣሎ። ንክትፈልጥዎ ጥራይ። እቲ ሕግታት ስኒ ዳርጋ ዝተመሳሰለ እዩ። ክስታይ ይገርመኒ እዩ። ንዓ ሕጂ ስለምንታይ ከዓ እዚ ዘምፃልኩም ዘለኹ፣ ዋይ፣ እዚ ናይ ኤውሮጳ ባህሊ ክፉእ ዶ፣ ኤውሮጳ ክፉእ ዶ ማለት እቲ ባህሊ ማለት እንድዩ እምበር፣ ኩላትና ንነብር ኣለና፣ ብፅቡቅ ከዓ ንነብር ኣለና። ኣብ ሓቂ እንድሕር በፂሕና ወላ ሓደ ዝጎደለና የለን። ነማርር ኢና እምበር፣ ኣብ ሓቂ እንድሕር በፂሕካ ዝጎደለካ የለን፣ እንድሕር ምምራር ጥራይ ዘይኮነ። ርጉማት እዮም ዶ ገለ ካልእ ጉዳይ እንድዩ ዝበሃል ኣባና ግን ኣይኮነን ከምኡ ባህለይቲ ኣነ። ኤኒወይ፣ ሕጂ እዚ ኩሉ በቃ ፅቡቅ እዩ ዝኸይድ ነይሩ። ዝፍታሕ ሰብ የለን፣ ስለ ዘየዋፅእ፣ በቃ ሲንግል ማማ ዝበሃል ኣይነበረን። ኢላ እቲኣ ሰብኣያ እንድሕር ብኣምላኽ ያ ጉዳይ ማለት ብጥዕና ጉዳይ መይቱ ወይ ገለ ካልእ ጉዳይ እዩ። እቲኣ ኣብ ብዙሕ ግዜ ሕጂ እቲኣ ጓል ንእሽተያ ነይራ፣ እቲ ሰብኣይ ዓብ እንድሕር ኮይኑ፣ እቲኦም ኣደን ኣቦን እንዲዮም ዝመርፁልካ ሰብኣይካ ወይ ኣሕዋትካ፣ እቲኦም ዓበይቲ ኣሕዋትካ፣ እዚ ሰብኣይ እዩ ዘዋፅኣኪ፣ እዚ ሃብቲ ኣለዎ ገለ፣ ብኸምኡ ኢኻ ትምርዓው ነርካ። ዳርጋ ኤክስቼንጅ ነይሩ ማለት እዩ። እስኻ ስነ ስርዓት ጌርካ ምስኡ ክትነብር ብሰላም፣ እሱ ከዓኒ ንዓኻ ከኣልየካ፣ ቢዝነስ ዓይነት እዩ ነይሩ ብናተይ ዓይኒ ማለት እዩ። በቃ ካብ ድኽነት ከውፃካ፣ ብፅቡቅ ከኣልየካ፣ ስድራ ቤትካ እስኻ ስኒ ከም ሰኸም ከይትኸውን፣ ስድራ ቤትካ ከም ጓል መጠን ማለት እዩ። ኣብቲ ግዜ እቲ ከማን፣ by the way, very interesting፣ ናይ ሰብኣይ ሕጂ ኣብቲ ግዜ እቲ ከማን ድሓር እዩ ተቐይሩ። እቲ ሽም ናይቲ ገዛ በቲ ሰብኣይ ጥራይ እዩ ዝቕፅል ነይሩ። እቲ ኣጓል ኩሉ ግዜ ናይ ሰብኣያ ክትወስድ ግዴታ እዩ ነይሩ ቀደም። ሕጂ ኖ፣ ኖ። ሕጂ ኩሉ ግዜ እቲኦም ስድራ ቤት ኣቦና ድንድሕር ኣለዉ፣ ኣዋልድ ጥራይ ክወልዱ ኣይደልዩን እዮም ነይሮም። ኩሉ ግዜ ወዲ ዝያዳ ክብረት ነይርዎ። ከም ናይ ዓድና በቃ፣ ጓል ክሳራ እያ ነይራ ብሓፂሩ። ኣብ ናይ በዓል ህንዲ ከዓ ዝገደደ ይቐትልወን ዶ ገለ፣ መቸም፣ ኤኒወይ፣ ብዙሕ ክስታይ እቲ ባህልታት ግን ይመሳሰል እዩ። ድሓር እዩ ዝኩሉ ተቐይሩ። መኣስ እዩ ኸተቐይሩ? መጀመርያ እቲ ቅያር ክመፅእ ከሎ መኣስ እዩ እንድሕር ኢልና፣ እዚኣ እያ ኣገዳሲት ንዓና፣ ፐርከ ምስቲ ናትና ሕብረተሰብ ፀገማት ዘሎ ብጣዕሚ ስለ ዝመሳሰል እየ ዘቕርቦ። እዚ ኣነ ከም ዝተባሃልኩሉ ኣብ ወላ ሓደ የንበብክዎን። እዚ ግን እዚ ማለት እዚ ምስቲ ሕብረተሰብና ፀገም ዘሎን ኣብ መኣስ ኣብ ጀርመን ከምዚ ፀገም ናብ ሕብረተሰብና ዘሎ ከዓ ተፈጢሩ እሱኢታት ከቕርበልኩም ክፍትን እየ። መኣስ እዩ እዚ ፀገም ኮይኑ? ድሕሪ ካልኣይ ውግእ ዓለም። ካልኣይ ውግእ ዓለም መኣስ እዩ ነይሩ? ዕለት 1 ወርሒ 9 1939 ንፖለን በዓል ሂትለር ክስታይ ያ ኣታክ ገይሮማ፣ ኣትዮማ ማለት እዩ። ወኒኖማ ንፖለን ከመርክኽዋ ደልዮም። ካብ ሽዓ መዓልቲስ ኣብ ኤውሮጳ ሰላም ኣይተረኸበን። እሱ ከዓ ክንደይ ስሒቡ፣ ክንደይ ዓድታት ኣትዩ፣ እስኻትኩም ከማን ትፈልጥዎ ትኾኑ። ክሳብ 1945 እዩ ነይሩ እዚ ጉዳይ ውግእ ማለት እዩ፣ ናይ ካልኣይ ውግእ ዓለም። በቃ ሕጂ ኣብቲ ካልኣይ ውግእ ዓለም ኩላቶም ሰብኡት ካብ ገዛ ብዙሓት ክስታይ ኣብቲ ባእሲ፣ ኣብቲ ውግእ ኣትዮም ማለት እዩ። ናብ ጀርመን፣ ያ፣ ናይ ጀርመን እንደ ዛረብ ግን ይመሳሰል እዩ። ብታ ካልእ ዓዲ ከማን ናይ ግድን፣ በቃ ኣብቲ ውግእ ዓለም ክኣትዉ ነይሮም ብግዴታ። እቲ መንግስቲ ከማን ደፋፊእዎም። ውሑዳት እዮም ኣብ ገዛ ክተርፉ ይኽእሉ ነይሮም። መን እዮም ክተርፉ ዝኽእሉ ነይሮም? በቃ ውሱናት ሰባት እዮም። ንኣብነት፣ ናይ ሓላፍነት ናይ መንግስቲ ኣብ ቤት ፅሕፈት ዝሰርሑ ዶ፣ ያ፣ ከመይ ገይሩ ደኣ እቲ ውግእ እሞ ክካየድ፣ እቲ ህይወት ኣብቲ ሕብረተሰብ ዘሎ ኸ ከመይ ክቕፅል? በቃ ከም ኩሉ ትፈልጥዎ ኣብ ውግእ ስኒ መን መን ክወፍር ኣለዎ፣ መን መን እዩ ክተርፍ ኣብቲ ውሽጢ ሃገር፣ ኣብ ቤት ፅሕፈት ክሰርሕ ወይ ሕሙማት እንድሕር ኮይኖም፣ ስንኩላት እንድሕር ኮይኖም ከማን ክዋገኡ ይክእሉ እዮም። ምሽቶ ሕጂ እዚታት ከርዳእኩም ኣይደለን፣ ንስኻትኩም ዝያዳ ትፈልጥዎ። ሕጂ እንታይ ኮይኑ 6 ዓመት እቲአን ኣንስቲ ብዘይ ሰብኣይ ተሪፈን ማለት እዩ። በቃ 6 ዓመት እንታይ ትገብር ሰበይቲ? ኩሉ ናይ ደገ ይትፈልጥ፣ ናይ ገለ ይትፈልጥ፣ ናይ ክሽነን ናይ ደቃን ናይ ሰብኣያን ተኣሊ ዝነበረት በቃ ዓብ ብኮ ሓዲጉ እቲ ሰብኣይ ማለት እዩ። እቲአን ኣንስቲ በይነን ኮይነን ተሪፈን፣ ብዙሕ እቶት በየን ክመፅእ፣ ኦኬ፣ ኣብቲ ግዜ እቲ ሂትለር በላሕ ሰብ እዩ ነይሩ እንድሕር ሓሲብካሉ፣ ያ ክንደይ ሓገዝ ይህብ ነይሩ። እሱ እዩ ከማን እዚ ድሓር ከብፃልኩም እንዴሳ፣ ብዙሕ ሓገዝ ይህብ ነይሩ። መታን እቲ ሰብ ሞራል ክህልዎ ናብ ውግእ ክኸይድ ነቲኦም ፋሚሊ ከማን ክሕግዞም ይፍትን ነይሩ። ብሕልፊ እቲአን ሰብኡተን ዝሰደዳ ወይ ደቀን ኣወዳት ወሊደን ደቀንን ሰብኣየን ዝኸዱ ብዙሓት እዮም ምሽቶ። ኣብቲ ግዜ እቲ ጀርመን ስኒ ምስ ሙሉእ ሃገር እያ ትበኣስ ነይራ ኣብቲ ግዜ እቲ። ሕጂ እንታይ ኮይኑ፣ በቃ ኩሉ እቲኣ ሰብ፣ እቲኣ ገዛ ጥርሓ ተሪፋ ማለት እዩ። ብዙሕ ገዛውቲ ጥርሑ ተሪፉ፣ ሰበይቲ በይና እንታይ ክትገብር? ናይ ግድን ክትሰርሕ ኣለዋ፣ ሓቀይ? ናይ ግድን ክትንቀሳቐስ ኣለዋ። ካበይ ደኣ ገንዘብ ክመጽእ? በቲ ሓገዝ ጥራይ ክትነብር ከኣ ኣይትኽእልን እያ፣ እኹል ኣይኮነን። ንኣሽቱ ቆለውዕ ዘለዋ እንታይ ክትገብር? በቃ ሽዑ ከምዚ ናትና ሕጂ ጸገማት ዘሎ፣ ኩሉ እዚ ጸገማት ናይ ሓበሻ ኣብዚ ዓዲ ነይሩ ማለት እዩ። ኣብ ካልኣይ ውግእ ዓለም ደቀን ምስ ኣብ ኣዲኤን ኣቦኦን ይሓድጎም፣ እቲኦም ያ ዓባዮም ገለመለ ተባሂሉ፣ ከምኡ ሓንቲ ዓባይ ትበሃል ናይ ብዙሓት ደቂ፣ ናይ ደቃ ትሕዝ፣ እቲኤን ኣንስቲ ይሰርሓ። በቃ ከምኡ ኢልካ ትተሓጋገዝ ነርካ ማለት እዩ። እቲኦም ዓበይቲ ሰብኣይን ሰበይትን፣ እዚኦም ዓባይ ዝበሃሉ፣ ኦማ ኦፓ ዝበሃሉ፣ ኖኖ ዝበሃሉ ናብኡ ይሰድዎም ነይሮም ማለት እዩ። እቲኦም ቆለውዕ እሶም ይሕዙሎም። ኣብቲ ግዜ እቲ ኪንዳጋርትን ገለ ፍሉጥ ኣይነበረን። ኪንዳጋርትን ገና ኣይወፀን ነይሩ ከምኡታት። በርከ እቲኣ ሰበይቲ ኩሉ ግዜ ብገዛ ስለ ዝነበረት ኪንዳጋርትን ዝበሃል ኣይነበረን። ስለዚ እቲኦም ቆለውዕ ምስ ዓባዮም፣ ምስ ኣባሓጎኦም ክዓብዩ ይጅምሩ። እቲአን ኣንስቲ ከዓ ስራሕ ይጅምራ። ስራሕ ይጅምራ። ስራሕ ጀሚረን ከዓኒ በቃ ነብሰን ክኣልያ ይፍትና። ናይ ደገ ኩሉ ይኣልያ። ገንዘብ ምትሓዝ ጅምራ። ቅድሚኡ ገንዘብ ሒዘን ዘይፈልጣ፣ በቃ ኩሉ ሓድሽ ኮይኑ፣ እቲ ሕብረተሰብ ስኒ በቃ ፋሕፋሕ ክስታይ ኣትይዎ ማለት እዩ። ቶታሊ ተቐይሩ ማለት እዩ። ሽዑ እንታይ ይገብሩ ማለት እዩ? ድሕሪ 6 ዓመት እቲ ጸገም ዝመጽእ ዘሎ። ድሕሪ 6 ዓመት ብዙሓት ሰብኡት ወይ ተኣሲሮም ይተርፉ፣ ወይ ዝወደቁ ከዓ ብዙሓት ኣለዉ፣ ዝመቱ ብዙሓት ኣለዉ። እንታይ ዝበሃል ረሲዐ፣ ሶሪ። ዝተሰውኡ ከዓ ብዙሓት። ሕጂ እቲአን ኣንስቲ ሲንግል ማማ ተፈጢረን ማለት እዩ። ሲንግል ማማ ሽዑታት እዩ ጀሚሩ። ቀንዲ ሽዑታት እዩ ጀሚሩ ብብዝሒ ማለት እየ። ኣብቲ ቅድሚኡ ከማን ቀዳማይ ውግእ ዓለም ገለ መለ ነይሩ እንድዩ፣ ግን ብብዝሒ ኣብቲ ሕብረተሰብ ቅያር ብዙሕ ዝፈጸመ ግን ካልኣይቲ ውግእ ዓለም እያ። ስለምንታይ ከዓ ንድሓር ሕጂ ከርእየኩም ክፍትን እየ። ናብቲ ሕብረተሰብና ከዓ ክንኣቱ ኢና። ናይ ጀርመን ኣይኮነን እዚ፣ ሂስትሪ ናይ ጀርመን ኣይኮነን፣ ግን እዚ ክኢታት ክርድኣና ኣለዎ፣ መታን እቲ ዘለናዮ ክርድኣና በሃሊት እየ ኣነ። ሕጂ እንታይ ኮይኑ፣ ኣወዳት ስለ ዘይነበሩ በቃ ክንደይ ገዛ ዓንዩ፣ ክንደይ ጽርግያታት ዓንዩ፣ ኩሉ ዓንዩ። ሕጂ እንታይ ኮይኑ፣ ቀደም ናይ ምስፋይ ናይ ገለ ጥራይ ዝመሃራ ዝነበራ ኣንስቲ ናይ ግድን ክሰርሓ ጀሚረን ማለት እዩ። ኣብ ደገ እቲ ገዛውቲ ሓድሽ ክስራሕ ዶ፣ በቃ ኣብቲ ኮንስትራክሽን ኣንስቲ ክትሪአን ጀሚርካ። ሰብኡት ከዓኒ ብዙሓት ስለ ዝወደቁ፣ ዝተሰውኡ፣ ኣብ ራሽያ ድዮም ኣብ ገለ ድዮም ተኣሲሮም፣ ብብዝሒ ተኣሲሮም ነይሮም ኣብቲ ግዜ እቲ። በይነን ዝነበራ ኣንስቲ በዚሐን፣ ወይ ዝተመለሱ ከዓ ገና ተሃስዮም መፅዮም፣ ስንኩላት ኮይኖም ክሰርሑ ይክእሉን እዮም። ገሊኦም ናይ ሓንጎል ሽግር ኣምፅኦም፣ ትራውማ ሒዝዎም፣ ብዙሕ ብዙሕ ፀገም ነይሩ ማለት እዩ። ሕጂ እንታይ ኮይኑ፣ በቃ እቲአን ኣንስቲ ክሰርሓ ጀሚረን፣ ናይ ደገ ስራሕ ማለት እዩ። ዝኾነ ስራሕ፣ ጓሓፍ ምጉሓፍ ድዩ፣ ቀደም ሰበይቲ ትሕዞ ዘይነበረት፣ ኩሉ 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 ከምቲ ናይ ዓድና ንሪኦ፣ ገዛ ምስራሕ ድዩ፣ በቃ ናይ ግድን እቲኣ ሰበይቲ ሚነዋለ ዲኻ ገለ ዲኻ፣ ኩሉ ናይ ወዲ ስራሕ ዝበሃል የለን፣ ናይ ጓል ስራሕ ዝበሃል ኣይነበረን። ኣንስቲ ስለ ዝያዳ ብቁፅሪ ዝበዝሓ ዝነበራ፣ እቲ ዓዲ ከዓ ዓንዩ ስለ ዝነበረ፣ ያ ኩላ ሰብ ስሪኣ፣ ሃየ ስሬኻ ሰሓቦ እዩ ነይሩ። በቃ ተበገስ ስራሕ፣ በቃ በቲ ቆለውዕ ይዕብያ፣ በቲ ዝሰርሓ ነይረን ማለት እዩ። ሕጂ ኣብቲ ግዜ እቲ ገዛውቲ ዝተሰርሐ ከማን ንክትፈልጥዎ ብዙሕ ኣሎ፣ ናይ መንግስቲ እዩ፣ መብዛሕትኡ ናይ መንግስቲ እዩ። ኣብቲ ግዜ እቲ ብከምኡ ዝተሰርሐ ኣንስቲ እየን ሰሪሕንኦ። ረቂቕ እዩ ከማን። ዝኾነ ኣብዚኣ ዝገበርካ ብታሕቲ ትስማዕ፣ ፍሉጥ እዩ። ድሕሪ ውግእ ዝተሰርሐ ገዛውትን ቅድሚ ውግእ ዝተሰርሐ ገዛውትን ስኒ ፍሉጥ እዩ። ኣተ ኣሰራርሓ ማትርያል ስለ ዘይነበሮም ረቂቕ ገዛውቲ እዮም ዝሰርሑ ነይሮም። በቃ ቁሪ ከማን ዝእቱ ገለ መለ፣ በቃ ረቂቕ እዩ። ኣብቲ ዕለት ዓመተ ምህረት ክንደይ፣ 45 እዩ ምሽ ውግእ ተወዲኡ። በቃ ሽዑ እንታይ ጀሚሮም? ካብ ወፃኢ፣ ካብ በዓል ቱርኪ፣ ካብ በዓል ግሪክ ሰብኡት ከምፁ ማለት እዩ። ፐርከ ዝሰርሖ ሰብ ስኢኑ ኩሉ ፅርግያን ገለን። ግን ቀንዲ እቲ መጀመርያ ድሓር እዮም መፅኦም እቲኦም ኢሚግራንት ካብ በዓል ቱርኪ ገለ መለ። ሕጂ ግን እቲ ፀገም እንታይ ኮይኑ፣ ኣብ ድሕሪ ውግእ ምስ መፁ እቲኦም ሰባት፣ ሓንቲ ከዓ ኣባ ክብላ ዝደሊ፣ ሶሪ፣ ዝበለፀ ገዛውቲ ከዓ ዝተሰርሐ ኣብ ጀርመን ድሕራ ዝተብሂልኩም ቅድሚ 19ን 14ን እዩ። ከመይ እንድሕር ኢልኩም፣ ቅድሚ እቲ ቀዳማይ ውግእ ዓለም እዩ። በቃ ከማን እቲ ከምዚ ናይ ኣስመራ እዩ ዝመስል፣ ከምዚ ናይ ሮማን ኤምፓያ ስታይል ዘለዎ፣ ናይ ጥልያን ስታይል ዘለዎ፣ በቃ ጽቡቕ፣ ኣብ መብዛሕትኡ ከተማታት ኣይትረኽቦን ኢኻ፣ ኣብ ውሑድ ኢኻ ትረኽቦ። ኣብ ኩሉ ከተማታት ከምዚ ረጒድ እዩ፣ ላዕሊ እዩ እቲ ክስታዩ፣ እቲ ገዛ ገፊሕ እዩ። ኣሰራርሓ እቲ ገዛ ከማን ብጣዕሚ ገፊሑ፣ 180 ስኩዌር ሜትር ገለ ኖርማል እዩ ነይሩ ኣብቲ ግዜ እቲ። ፕርከ ሓደ ፋሚሊ በይና ኣይኮነትን ትነብር ነይራ፣ ብዙሓት ቆለውዕ ስለ ዝወልዱ ዝነበሩ ከዓ ንእሽተይ ገዛውቲ ነበረን ኣብቲ ግዜ እቲ። መብዛሕቱ እቲ ጽቡቕ ገዛውቲ ቅድሚ 19ን 14ን ዝሰርሐ እዩ ኣብ ጀርመን። ድሕሪኡ በቃ እንዳጎደለ እንዳጎደለ ቀዳማይ ውግእ ዓለም መጺኡ፣ ካልኣይ ውግእ ዓለም መጺኡ። እቲ ዝረቐቐ ዝኸፍአ ከዓኒ ድሕሪ ካልኣይ ውግእ ዓለም ዝተሰርሐ እዩ። ፕርከ ከምዚ ዝበልኩኹም ሰብ ኣይነበረን ዝሰርሖም፣ መሳርሒ ኣይነበረን፣ ማትርያል ኣይነበረን፣ ኩሉ ጎደላ እዩ ነይሩ። ስለዚ ብቁጠባ እዩ ተሰሪሑ፣ ብክንደይ ሓይሊ። እቲአን ኣንስቲ ኣብቲ ግዜ እቲ ዝሰርሓ ዝነበራ ከማን ትሩመርፍራውን እየን ዝበሃላ። በቃ ኣብ፣ ያ፣ እንታይ ብትግርኛ ትሩመርፍራውን ኣብ ታሕቲ ጸሓፉለይ፣ እቲኦም ጀርመን ትኽእሉ። በቃ ካብ ሓኹምሽቲ ዝሰርሕኦ፣ ትሩማ ማለት ስኒ ዝዓነወ፣ ካብ ዝዓነወ ገዛ ዝሰርሓ፣ ዝዓነወ፣ እንድዒ፣ ዝዓነወ፣ ካብ ዝዓነወ ዝሰርሕኦ ኣንስቲ ማለት እዩ። መቸም ሕጂ እቲ ኣገዳሲ ኣብቲ ናትና ሕጂ ሕብረተሰብና ክምለስ እንድየ፣ ድሕሪ 6 ዓመት ምስ ተመለሱ ብዙሕ ጸገም ተፈጢሩ ብቲ ፋሚልያታት። ከመይ እንድሕር ኢልኩም፣ እቲኣ ሰበይቲ በቃ ሰብኣያ፣ እቲ ገዛ ባዕላ ክትውንኖ ስለ ዝጀመረት፣ ኣተሓሳስባኣ ቀይራ፣ ናይ ደገን ናይ ውሽጥን ፖለቲክስ እያ ትገብር ነይራ። በቃ እቲ ኣካይዳ ናይ ክሽነ ጥራይ ዘይኮነስ፣ ወይ ናይ ገዛን ናይ ሰብኣያን ናይ ደቃን፣ በቃ ናይ ሸቐጥ ድዩ ናይ ገለ ድዩ ባዕላ ክትውንኖ ጀሚራ። ስለዚ እቲ ኣተሓሳስባ ከዓኒ ቶታሊ ካልእ ሰበይቲ ኮይና ጸኒሓቶም። ከምዚ በቃ ብነብሳ ዝተኣማመነት፣ ናይ ሰብኣይ ናይ ሰበይቲ ስራሕ ዘይትብል ሰበይቲ፣ በቃ እቲ ሽግር ስኒ ብነብሳ ክትተኣማመን ገይርዋ ማለት እዩ። እቲ ሰብኣይ ግን ካልእ ሰበይቲ እዩ ሓዲጉ። ምስ ተመለሰ ኸኒ ልክዕ ከም ቀደም ክእዝዛ ይጅምር፣ ይፍትን ነይሩ ማለት እዩ። በቃ ሽዑ ግን እንታይ መጺኡ ኣብቲ ገዛ ጸገም ብዙሕ፣ ያ እሞ በቃ እሳ ከም ቀደም ኣይትሰምዖን፣ ከም ቀደማ ከምዚ እቲ ኮሚኒኬሽን ድዩ ወይ እቲ ክብረት ከም ቀደም ኣይጸንሖን፣ ገንጨርጨር ትብለሉ ወይ ከምቲ እሱ ዝደልዮ ኣይትኾነሉን። ማለተይስ ከምዚ እግረይ ሕጸብለይ ገለ ክብላ ከሎ እንታይ ኣምሲለ ገለ ምሻለከ ኣብ ገዛ ኣነ ንባዕለይ ስራሕ እንድየ ውዒለ ገለ ማለት እዩ። ምሻለኩም እቲ ኣካይዳስ ተቐይሩ ማለት እዩ። ቀደም ቅድሚ ውግእ ምኻዱ ግን ኩሉ እሱ እዩ ንጉስ ጥራይ ነይሩ። እቲኣ ሰበይቲ ከዓኒ በቃ ትሕቲኡ ብኽብረት እዩ ዝሕዛ። ትሕቲኡ ከማን ክብል ኣይደልን እየ። እሱ ከማን ናቱ ክስታይ ማዕርነት ኣለዎ። ከከም ጠባይ ናይ ሰብኣይካ እንድዩ። ኣብ ዓድና ከማን ንሪኦ እንዲና፣ ብሩኻት ሰብኡት ኣለዉ፣ ርጉማት ከኣ ኣለዉ። እዚ ነናትካ ጠባይ ወይ ኣተዓባብያኻ እንድዩ ዝውስን። ግን ከም ቀደም ስኒ ምዃን ኣብያቶ እቲኣ ሰበይቲ ብሓጺሩ። በቃ መንግስቲ እዮም ሓጊዞም ኣብቲ ግዜ እቲ ውግእ፣ በቲ ኸዓ ቁሩብ ትሰርሕ ነይራ፣ በቲ ኸዓ ኣዲኣ ደቃ ትሕዘላ ነይራ። በቃ ሰብኣያ ስኒ ቦትኡ ብኮ ሓዲጉ፣ እቲ ብኮ ኸዓ ተሪፉ ማለት እዩ። እቲኦም ደቃ ኸዓ ንዓኣ ጥራይ እዮም ዝሰምዑ። እቲ ኣቦኦም ምስ ደቆም 6 ዓመት እንድሕር ሓደ ቆልዓ ኣቦኡ ዘይረኣዮስ መን እዩ ክብሎሞ ብንእሽትኡ እንድሕር ሓዲግዎ፣ ከምቲ ዝሓደጎም ኣይሰምዖምን። መን ኢኻ እስኻ፣ ኣበይ ነርካ ዓይነት መጺኡ። በቃ እቲኦም ሰብኡት ሕጂ እንታይ ኮይኖም፣ በቃ እቲ ናቶም ቦታ ስኒ ዘይፍሉጥ ኮይኑ ማለት እዩ። ወሊዶሞም ግን በቃ ጸገም ብዙሕ መጺኡ ኣብቲ ገዛ ማለት እዩ። ዘይምስምማዕ ብዙሕ መጺኡ። እቲኦም ሰብኡት ሽዑ ምስ ተመለሱ ገሊኦም ከኣ በቃ ኣነ ሕጂ ተመሊሰ እየ ካብ ውግእ እሞ፣ ኣነ ከዓኒ ስንክልና የብለይን፣ ኣይተሃረምኩን፣ ኖርማል ኣነ ክሰርሕ ከም ቀደምኪ ገዛ ኮፍ ትብሊ ክብልዋ ጀሚሮም። እሳ ከኣ እንታይ ኣምሲላ ኮፍ ክትብል? ከምኡታት ጸገም ብዙሕ መጺኡ። ሽዑ እንታይ ክገብር ጀሚሩ? እቲአን ኣንስቲ ገሊአን ክፋታሓ ደልየን። ስለምንታይ? እቲ ባእሲ በዚሑ፣ ሰላም ተሳኢኑ ኣብቲ ገዛ። በቃ ብዝኾነ ምኽንያት እቲኦም ሰብኡት ፍራስትሬትድ ክኾኑ ጀሚሮም። ክንደይ ትራውማ ካብ ውግእ ሒዞም ተመሊሶም። በቃ ሰላም ተሳኢኑ። እቲ ትራውማ ናቶም ክድምስሱ ኢሎም ኣብ ዘይ መስተን ገለን ኣትዮም። በቃ ብዙሕ ጸገም ተፈጺሙ ማለት እዩ። ያ ንባዕሎም ከምዚ ኣብቲ ገዛ ሰላም ተሳኢኑ፣ ራህዋ ተሳኢኑ፣ ሓጎስ ተሳኢኑ፣ በቃ ኩሉ እቲ ጸጽቡቑስ ፈሪሱ ማለት እዩ። ብሰንኪ እቲ ውግእ፣ ብሰንኪ እቲ ምፍልላይ፣ ብሰንኪ ያ እቲ ሕብረተሰብ ስኒ ፋሕፋሕ ኢሉ ማለት እዩ ብሓጺሩ። እቲኦም ሰብኡት ከኣ ኣይፍታሓክን እየ ኢሎም ይኣብይወን። በቃ ይኣብይወን። እስኺ ሰበይተይ ኢኺ፣ ተመርዕየኪ እየ፣ ኣሚነ ሓዲገኪ፣ ካባይ ኢኺ ትነብሪ ኔርኪ፣ እዚ ገዛ ናተይ እዩ፣ ኣይፈትሓክን እየ። እንተፈቲሐኪ ከኣ ሓደ ኣይግብኣክን እዩ ካብዚ ንብረት ኢሎም የፈራርሕወን ነይሮም ማለት እዩ። በቃ ክንደይ ጸገም ተፈጺሙ። ገሊኦም ሰብኡት ብትራውማ ዝሓዞም ናብ ጽላለ ይኸዱ። ብጣዕሚ ክንደይ ፊልም ኣሎ፣ ክንደይ ዶኩሜንቴሽን ኣሎ ብዛዕባ ከምዚ። ብጣዕሚ ዝሕዝን፣ በቃ እቲኦም ሰብኡት ስኒ ምስቲ ውግእን ገለን ድሮ እቲ ናቶም ኤነርጂ ወይ እቲ ናቶም ሓይሊ ከም ናይ ሰብኣይ ከማን ተደምሲሱ በሊሉ። በርከ ብዙሕ ክፉእ፣ ብዙሕ ደም ሪኦም፣ ብዙሕ ክፉእ ሪኦም፣ ብዙሕ ኬሚካል ክስታይ ኣብ ነብሶም ኣሎ። በቲ ናይ ውግእ ክንደይ ቦምባ ሓሊፎም ብህይወቶም ተመሊሶም ማለት ስኒ ከም ቀደሞም ሓይሊ ኣይነበሮምን። ብሓጺሩ ሜንታሊ፣ ፕሳይኮሎጂካሊ፣ ኩሉ እቲ ስፒሪቹዋሊ በቃ ኩሉ ስኒ ብዙሕ ክፉእ ዝረኣዩ እዮም። ኣብቲ ግዜ እቲ እዚ ክስታይ ኣይነበረን። ከምዚ ሕክምና ናይ ፕሳይኮሎጂ ገለመለ ኣብ ከምዚ ምሻለኩም ሕክምና ናይ ሓንጎል ገለመለ ነይሩ፣ ግን ናይ በቃ እንድሕር ማራ ተጸሊልካ ጥራይ ካብ ከምኡ ትኣቱ ነርካ። ከምዚ ዝሕግዘካ ከምዚ ሕጂ ኣብ ኩሉ ዘሎ ግን ኣይነበረን። ዘዛርበካ ገለ ኣይነበረን። በቃ እቲ ሰብ ስኒ በቃ ጸገም ነይሩ ማለት እዩ። ከምዚ ብዚ ናትና ሕብረተሰብ ንሪኦ ዘለና፣ ኣነ ብምንታይ እዚኢታት ዘቕርቦ ዘለኹ በርከ ክልቲኡ ስለ ዝረኣኹ፣ ኣነ ኣብቲ ግዜ እቲ ኣይነብርን እየ ነይረ። ግን ኣብ መጽሓፍቲ ድየ፣ ኣብ ዶኩሜንተሪ ድየ፣ ኣብ ፊልም ድየ፣ ክንደይ ፊልም ብዛዕባ ከምዚኢታት ዝተሰርሐ ኣሎ። ብጣዕሚ ምስቲ ናትና ስኒ ቶታሊ ይመሳሰል እዩ ጸገም ዘለና ኣብዚ ሕብረተሰብና ባህሊቲ። ኣነ ኣገዳሲ ከኣ ክርድኣና ስለምንታይ እቲ ሕብረተሰብና ከምዚ ኮይኑ ዘሎ። ሕጂ ኣብቲ ውግእ ከኣ ብሓንቲ ኣገዳሲት ክብለኩም ዝደሊ፣ ንገሊኦም ገለ ፈውሲ ይህብዎም ነይሮም፣ ከምዚ ተባዓት ክኾኑ። ሕጂ እቲኣ ሽማ ከማን ረሲዐያ ኣለኹ። ከምዚ ምሻለኩም እሱ ንባዕሉ ንብዙሓት ሰብኡት ክስታይ ገይርዎም፣ ከምዚ ወልፊ ዓይነታት ሒዝዎም። ሓንቲ ሽም ተዘኪረያ ኣለኹ፣ ግን ክጋገይ ስለ ዘይደለኹ ዘይምንጋር ዘይምዝባላ ይሕሸኒ። መሊሰ ክፍትሾ ኣለኒ። ኤኒወይ እሱ ከማን ብዙሕ ጸገም ኣምጽኡ። እዚኦም ብሕልፊ ምሻለኩም በቃ ከምኡ ከማን ጸገም ነይሩ። እቲ ሂትለር ዘይተጠቐመሉ ስትራቴጂ ገለመለ የለን። ሓቂ ሓይሽ ፈሊጦም ገለመለ የስትይዎም ነይሮም። መታን ከምዚ ጨካናት ክኾኑ ብቲ ውግእ። በርከ ኖርማል ሰብ፣ ሕጉስ ሰብ፣ ኖርማል ዝኾነ ገሊኦም ሰባት ሕጂ ከይተዓለሙ እዮም ናብቲ ውግእ ኣትዮም። ከምዚ ተባዓት ክኾኑ ገለመለ ይህብዎም ነይሮም። እሱ ንባዕሉ ንክንደይ ሰባት እዩ ወዲኡ፣ ክስታይ ጭንቀት እትሉ ደሓር። በርከ በቲ ወልፊ ኣለዎ፣ በቲ ሓንጎሉ ከም ቀደሙ ይሰርሕን እዩ። በርከ ዝኾነ ፈውሲ፣ ዝኾነ ነገር ንወስዶስ ገለ ኤፌክት ኣለዎ ኖ። ሕጂ እዚኢታት ከማን በቃ ኣግሬሲቭ ክገብሮም ጀሚሩ ነቲኦም ሰባት። እዚ ከማን ዓቢ ጸገም እዩ ነይሩ። የምጽኡ እዮም ዶኩሜንቴሽን እንታይ እንታይ ከም ዝጥቀም ዝነበረ ኣብቲ ግዜ። ኤኒወይ ሕጂ እቲ እንታይ ኮይኑ፣ እቲአን ኣንስቲ ክፋታሓ ደልየን ብሓይሊ። እንታይ ኮይኑ ሽዑ እቲኦም ሰብኡት ገሊኦም ነብሶም ክቐትሉ ጀሚሮም፣ ገሊኦም ክጽለሉ ጀሚሮም፣ ገሊኦም ነቲኣ ሰበይቲ ክቐትልዋ፣ ምስ ደቃ ክቐትልዋ ጀሚሮም፣ ወይ በቃ ንኹሉ ስድራ ቤት ከጥፍኡ ጀሚሮም፣ ነብሶምን ስድራ ቤቶም ከጥፍኡ፣ ወይ ድማ ንሰበይቲ ከጥፍእዋ። ከምኡ ከዓኒ ብጣዕሚ ዝገረመኒ ሓንቲ ዛንታ ርእየ ኣለኹ። ውይ፣ ክሳብ ሕጂ ኣይርስዓን እየ። ከምኡ ከዓኒ እቲኣ ሰበይቲ ንሰብኣያ ክትቀትል ጀሚራ። ብሰንኪ ምፍታሕ እንድሕር ኣብይዋ ማለት እዩ። ወይ ድማ እሳ ብሓይሊ ክትፋትሖ እንድሕር ደልያ፣ በቃ ምጽዋር ይኣብዮ ወይ ብኽብረት ስለ ዘይሓዘቶ፣ በቃ ክንደይ ጸገም ነይሩ። ሽዑ እዮም እቲ ሕጊ ክቕይርዎ ጀሚሮም። በቃ እቲ ሕጊ ሽዑ መንግስቲ ከማን ተበራቢሩ ምቕታልን ምገለን ምስ በዝሐ ኣብቲ ፋሚሊ፣ ኣንስቲ ከማን ንሰብኡተን ክቐትላ ጀሚረን። በርከ ብዙሓት ብዘይ ብእኡ ደኺሞም እዮም ነይሮም ካብቲ ውግእ። 6 ዓመት ኣብ ከቢድ ውግእ፣ ዓዲ ዓዲ ዝነበሩ፣ ኣብ ቤት ማእሰርቲ ክንደይ ዓመት ዝነበሩ፣ ኣብ በዓል ራሻ ቤት ማእሰርቲ ኣብ ሲቢርያ ድዩ ገለመለ እዮም ዝእሰሩ ነይሮም። ብጣዕሚ ከቢድ እዩ። ድሕሪኡስ ጥዑይ ዲኻ ክትስራሕ? ከመይ ጌርካ ጥዑይ ክትስራሕ? ገሊአን ካልእ ሰብኣይ ሒዘን ዝጸንሓ ነይረን። ሓንቲ ፊልም ኣላ ሕጂ፣ ካልእ መዓልቲ ምናልባት እንድሕር ደሊኹም ከምጻልኩም እየ፣ ሓጻር ከዕልለኩም ናታ። ብጣዕሚ ዝገርመኒ፣ ብጣዕሚ ትትንክፈካ፣ ክሳብ ሎሚ ዘይርስዓ ዶኩሜንቴሽን እያ። ኣምፅዮማ፣ ግን ናይ ብሓቂ ዝተፈፀመ እዩ። ዘፍቀረት ድሕሪ ሰብኣያ ማለት እዩ፣ ንኻልእ ኣፍቂራ ብሰንኪ እሱ ኣብ ውግእ ኣይኣተወን፣ ኣብ ቤት ፅሕፈት ድዩ ገለ እዩ ዝሰርሕ ነይሩ። እሳ ከዓ ከይወለደት እዩ ከይዱ። መቸም ኤኒወይ ንሰብኣያ ዝቐተለት እያ ብሓፂሩ። ብጣዕሚ ክሳብ ሕጂ ዘሰንብደኒ ወይ ዝዝክራ ኣብቲ ግዜ እቲ በቃ እንድዒ ከምዚኣ ትማሊ ዝረኣኽዋ እያ እቲኣ ዶኩመንቴሽን ኣብ ሓንጎለይ ዘላ። እንድሕር ደሊኹም ኣብቲ ሓንቲ ቪድዮ ከምኣ ከዕልለኩም እየ። ክንመሃር ስለምንታይ እዚ ክስታይ ምቕታል ገለመለ ዝመፅእ ዘሎ ማለት ስኒ እቲ ፅቡቕ እዩ ወይ ይርድኣኒ እዩ ማለተይ ኣይኮነን፣ ግን ምኽንያት ኣለዎ። እዚኢታት እቲ ኩሉ ተጋራጭና ኣሎ። በቲ እቲ ባህልና ካልእ ነይሩ። ሕጂ ከዓ ናትና ከዓ ካብ ሎሚ ንፅባሕ እዩ። ከምዚ ናይዚኦም ናይ ጀርመን ድሕሪ 6 ዓመት ቶታሊ እቲ ሕብረተሰብ ተቐይሩ ማለት እዩ። ድሕሪ እቲ ውግእ ማለት እዩ። ሕጂ እቲ ሕጊ ክቕይርዎ ጀሚሮም። በቃ እቲ ሰብ ከማን ዝተፈትሐት ሰብ እቲ ሕብረተሰብ ኖርማል ክሪኣ ከም ዘለዎ፣ እቲ ሰብ እቲኣ ሰበይቲ ክንድዚ ክንድዚ ከም ትወሃብ ምስ ተፋትሑ ብሕጊ በቃ ኩሉ ብሕጊ ክቅየር ጀሚሩ። ነቲ ሲንግል ማማ ሽዑ ክፍጠር ዝያዳ ጀሚሩ ማለት እዩ። ኦኬ፣ እቲአን ኣንስቲ ሰብኣየን ዘይነበረ በቃ እሳተን ማለት ኣብ ውግእ ክስታይ ዝኾነ ሲንግል እንድየን ተሪፈን። ካልእ ክረኽባ ገለ ከማን ኣብቲ ግዜ እቲ ከቢድ እዩ ነይሩ። ምስ ደቀን ገለ መለ ዝምርዓወን ከምዚ ኖርማል ኣይነበረን። ከምዚ ሕጂ ዘለናዮ ክልተ ሰለስተ ወሊድካ ካልእ ሓድሽ ሓዳር ክትምስርት ስኒ ብዙሕ ኣይነበረን። ልሙድ ከ ኣይነበረን። ፍንፉን ኢኻ ነርካ። በቃ እስኻ ድሮ ወሊድካ ከም ገለ ከቢድ እዩ ነይሩ። ከምዚ ናይ ዓድና ከቢድ ያ እቲአን ዕድል ዝገበራ እዩ ክስታይ። ግን ሰብኡት ከዓ ውሑዳት እዮም ነይሮም። እሱ ከዓ ናይ ፀገም ነይሩ። ካብ ሽዑ ንኔው ከዓ ነይሩ ሓድሽ እንታይ ከዓ ተጀሚሩ ሽዑ ድሕሪ እቲ ውግእ ካልእ ዓሌት ክሕዛ ጀሚረን። ብርኪ ኣሜሪካውያን ብዙሕ ነይሮም ኣብዚ መጀመርያ ፀለምቲ፣ ካብ ፀለምቲ ቆለውዕ ዝተወለዱ ከማን ድሕሪ ካልኣይ ውግእ ዓለም እዩ ጀርመን ማለት እዩ። እቲ ግዜ እቲ ግን ፍንፉናት እየን ነይረን። ብጣዕሚ ከቢድ እዩ ነይሩ። ብርኪ ካብ ፀሊም ወሊድ ኢልካ ኣሎ። ክንደይ እየን ኣሕሊፈን። መቸም እቲ ናትና ይመሳሰል እንዲ ኩሉ ብኸምኡ እየ እዚታት ዝነግረኩም ዘለኹ። ሕጂ እቲ ትራዲሽን ስኒ ምስቲ ሓድሽ በቃ ተፈላለዩ ማለት እዩ። እቲ ፓዋ ናይ ሰብኣይ ዝነበረ ውሑድ ኮይኑ መፅዩ ማለት እዩ። እቲ ኣብቲ ትራዲሽናል እንታይ እዩ ዝብል፣ በቃ እቲ ሓይልን እቲ ምውናንን ኩሉ ኣብ ናይ ኢድ ሰብኣይ እዩ። በቃ እሱ እዩ እቲ ትራዲሽናል ክስታይ ዝብል፣ እቲ ናይ ባህላዊ ክስታይ ኣካይዳ ኣብ ጀርመን ከማን ከምኡ እዩ ነይሩ። ድሓር እቲ ማዕርነት ክመፅእ ከሎ ግን በቃ ሰበይቲ ትገብሮን ሰብኣይ ትገብሮን ወይ ሰበይቲ ክተማልኦን ሰብኣይ ከማልኦን ዘለዎ ማዕረ እዩ እዩ ዝበሃል ነይሩ። እዚ ከዓ ምስቲ ግዜ ተቐይሩ ማለት እዩ። ሽዑ ሽዑ 45 ኣይኮነን ተቐይሩ ድሕሪ ውግእ፣ ምስቲ ግዜ ማለት እዩ። ቀስ ኢሉ ዝመፀ እዩ። በቃ ከም ቀደም ሰብኣይ እዩ ንጉስ፣ እቲኣ ሰበይቲ ከዓ በቃ እሱ ዝበለት እያ ክትገብር ዘለዋ ገለገለ ኣይኮነን ነይሩ። እሱ ከዓኒ ንዓኣ ኩሉ ክስታይ ክኣልያ ኣለዎ። ከምዚ ሕጂ ኣብ ሕብረተሰብና ወርቂ ክሽልም ኣለዎ፣ ወርቂ ክንድዚ ግራም ክገዝኣላ ኣለዎ ዶ ገለ ዶ ገለ ዶ ክምርዓዋ እንድሕር ደልዩ ገለ ከምኡታት ከምኡ ነይሩ ማለት እዩ። ብወርቂ ገለ ዘይኮነስ በቃ ዝያዳ ብገዛ ክንደይ መሬት ኣለዎም፣ ናይ ሕርሻ እቲኦም ገዛ ገለገለ እዩ ዝሕተት ነይሩ ማለት እዩ። ኣባና ከማን ይመሳሰል እዩ፣ ግን እቲ ናይ ወርቅን ናይ ገለን ከዓ ኣብ በዓል ንሕና በዓል ህንዲ በዓል እዚ ኤሽያ ገለ መለ ፍሉይ ባህሊ ኣለና ናይ ወርቂ ማለት እዩ። ከም ክስታይ እዩ፣ ፈሲሸሩን ከም ኢንሹራንስ ማለት እዩ። ነቲኣ ሰበይቲ ሰብኣያ እንድሕር ዘየለስ ቅሙጥ ገንዘብ ማለት እዩ። እዚ ከዓኒ ክስታይ ኣለዎ ማለት ስኒ ያ ይርዳእካ እዩ። በርከትያ ሰበይቲ እንድሕር ዘይትሰርሕ ኮይና ገንዘብ እሱ ጥራይ እንድሕር ይሕዞ ኮይኑስ እቲ ባህሊ ስኒ ብዘይ ምኽንያት ኣይኮነን ከምዚ ኮይኑ ማለት እየ። ምኽንያት ኣለዎ። እንድሕር እሳ ቅሙጥ ገንዘብ ስኒ ክህልዋ ኣለዎ። ሰብኣያ ፅባሕ ንግሆ እንድሕር ዘየለ ወይ ገለ ስኒ ቅሙጥ እቲ ባህሊ ስኒ ኩሉ ትርጉም ኣለዎ፣ ነናቱ ትርጉም ኣለዎ። ሕጂ ኣባና ኣብቲ ሕብረተሰብና ኣነ ዝሪኦ ዘለኹ ግን ስለ ኣብዚ ዝዓበኹ ከዓ ዝያዳ ክስታይ ክሪኦ ይኽእል እቲ ፍልልዩ ማለት እዩ መስለኒ። እንታይ ኮይኑ ይስምዓኒ ናብዚኦም ሕብረተሰብና ኣነ ሕጂ ንኣንስቲ ወይ ነወዳት ዳውን ዝገብረሉ ምኽንያት የብለይን። ግን ጌጋ ርድኢት ኣሎ። እዚ ናይ ማዕርነት ማለት ስኒ ጌጋ ርድኢት ኣሎ ይስምዓኒ ብሕልፊ ኣብ ደቂ ኣንስትዮ። እቲ ማዕርነት ስኒ ከምዚ ንዕአን ጥራይ ማዕርነት ዘለዎን። ማዕርነት ማለት ግን ንክልቴኻ ሓደ እዩ። ማዕርነት እቲ ሽም ንባዕሉ ስኒ ኢኳሊቲ ወይ ግላይሽበረሽቲጉንግ ኩሉ ዝኾነ ቋንቋ እንድሕር ርኢኻስ፣ ማዕርነት ማለት ሓደ መሰል ኣለካ ማለት እዩ። ኩሉ ሰበይቲ ክትሰርሕ ክትከይድ ትኽእል እያ። እቲ ምፍታሕ እንድሕር መፂኡ ሰብኣይ ጥራይ ኣይኮነን ዝውንኖ። ማኪና ክትገዝእ ትኽእል እያ። ማኪና ክትዝውር ይፍቀደላ እዩ። በቃ እዚ ኩሉ ክትመሃር ትኽእል እያ። ካብ ኩሉ ክትነቅሕ ይፍቀደላ እዩ። ኩሉ እቲ ሰብኣይ ዝገብሮ በቃ ከክፍኡ ወይ ፀፅብቁ ጥራይ ዘይኮነስ ኩሉ ሰብኣይ ዝገብሮ ሰበይቲ ከማን ክተማልኦ ይፍቀደላ እዩ ዝብል እቲ ማዕርነት ማለት እዩ ብሓፂሩ። ሕጂ እቲ ኣብ ሕብረተሰብና ግን ዘሎ ንዓይ ናይ ብሓቂ ዝገርመኒ ቅጭ ከማን ዘምፃለይ ከም ጓል ኣንስተይቲ ከም ንሕዋተይ ስኒ፣ ስለምንታይ እዩ ከምኡ ዝርድአን ከማን ብጣዕሚ ዓብዪ ሕቶ ምልክት፣ ሰለስተ ኣርባዕተ ሕቶ ምልክት ዝሓድገሉ እዩ እዚ። ስለምንታይ እዩ ከምኡ ዝርድኣክን? ንኣብነት ሓደ ክልተ ንኣብነት ጥራይ እንደ ዘምፅእ ካልእ ቪድዮ ከምኡ ክሰርሕ እየ። እዚኣ ብጣዕሚ ነዊሓ ኣላ። ሰብኣየ ማኪና ክገዝኣለይ ኣለዎ ወይ ሰብኣየ ማኪና ክህልዎ ኣለዎ። ዋ፣ ከመይ ገይሩ ናይ ግድን ሰብኣየ፣ ኣነስ በቃ ሰብኣይ ማኪና ዘለዎ እየ ዝደሊ ትብላ። ገሌኽን ብዙሓት ዝሰማዕኽዎ ዝነዩ፣ ዋይ እንድዒ፣ I don't know፣ ብጣዕሚ እዩ ዝገርመኒ። ሕልመይስ ቀዳማይ ነገር ማኪና ታኒካ እያ ወላ ሓደ፣ ከመይ ዝኣመሰለት ሎሚ ማኪና ገዚእኺ ወይ ገዚኡ ፅባሕ ንኮ ዝኾነ ሓደጋ እንድሕር ተፈፂሙ በቃ ወላ ሓደ ክስታይ የብላን። ሕጂ ካብ ባኮ ዘውፃእኽያ ከማን ድሮ ዋግኣ ኣብ ውሽጢ ቁሩብ ሰዓታት ይወርድ እዩ ናይ ማኪና። ወላ ሓደ ክስታይ ኣይኮነን። Of course ማኪና ፅቡቅ እዩ ክትዛወረላ ወይ ክተሳልጠላ ንዝኾነ ነገር። ማኪና ግን ኣይኮነን እቲ ወሳኒ። ቀዳማይ ነገር ማዕርነት ማለት በቃ ናተይ ሕልምስ ማኪና ክገዝእ እሞ፣ በቃ ባዕለይ ክስታይ፣ ባዕለይ ከጥርዮ እየ ክትብልስኒ እሱ እዩ ማዕርነት። ያ፣ እዚ እዩ ማዕርነት እምበር ሰብኣየ ማኪና ክህልዎ ኣሎ እንድሕር ኣለኽስ ገና ኣብቲ ትራዲሽናል ወይ ኣለኽ ማለት እዩ። ትራዲሽን እዩ እዚ። ሰብኣይኪ ኩሉ ክኣልየኪ፣ ሰብኣይኪ ኩሉ ዘድልየኪ ከምፃልኪ፣ ሰብኣይኪ፣ ያ፣ ላይሰንስ እንድሕር እስኺ ከማን ደሊኺ ፅባሕ ንኮ ንዓኺ ክገዝኣልኪ። እዚ እንታይ ይበሃል? ፕሮቫይደር ሜንታሊቲ። ፕሮቫይደር ሜንታሊቲ፣ ፈርሶርገር ሜንታሊቲ ብጀርመን ከዓ እንታይ እዩ? በቃ እስኺ ተፀባይት ጥራይ፣ ሰብኣይኪ ከዓ ኩሉ ይምግበኪ፣ ይኣልየኪ፣ ከምቲ ናይ ባህላዊ ህይወት ማለት እዩ እዚ። ያ፣ እሱ እዩ እቲ ሓቂ። እዚ ናይ ባህላዊ ህይወት ገና ትደሊ ኣለኺ ማለት እዩ። በቲ ሓደ ወገን ግን ማዕርነት እየ ዝደሊ ከዓ ትብል ኣለኺ። እዚ ግን ኣይከይድን እዩ፣ ብሓንሳብ ኣይከይድን እዩ። ወይ ከምዚ እዚኦም ቱርክ ብዚ ዝገብርዎ ወይ እዚኦም ዓረብ ቶታሊ ከም ትራዲሽን ኣብዚ ደገ ኮይንና ክንነብር ኣለና። ክልቴና ተሰማሚዕና በቃ ናይዚ ዓዲ ማዕርነት ዶ ገለ ዶ ኣይግድሸናን እዩ። ኣነ ሰበይቲ ከዓ ከም ናይ ዓድና እየ ዝደሊ፣ ኩሉ በቃ ሕጊ ናይ ዓድና ኢና ንጥቀም ኢልካ፣ ናትካ መሰል እኳ እዩ። ናይ ግድን ኣብዚ ዓዲ ስለ ዘለኻስ ናይ ግድን ናትካ ውሳነ እዩ። ምናልባት እቲኣ ሰበይትኻ ወይ ምናልባት ከምኡ ትደሊ ትኸውን። ከምኡ እንድሕር ኮይኑ ግን ካብ ሰብኣይኪ ክስታይ ክትፅበይ የብልክን። እዚ ኩሉ ማኪና ዶ፣ ድራይቪንግ ላይሰንስ ዶ፣ ያ ሂዩመን ሄር ዶ ክገዝኣልኪ፣ ወትኤቨር ዝኾነ፣ ሓድሽ ሳሎን ክገዝኣልኪ፣ ዘይዓቕሙ መስኪናይ ናይ ለይቲ እንዳሰርሐ፣ በቃ እዚኢታት ስኒ ኣድላይ ኣይኮነን። ሓድሽ ክዳውንቲ ድላይኪ ክትቅይሪ ብናቱ ገንዘብ፣ እዚ ኮነን ማዕርነት፣ እዚ ኮነን ማዕርነት በሉ ክብለኩም ዝደሊ፣ ፅቡቃት ኣሕዋተይ፣ ማዕርነት ካልእ እዩ። ሃየ ስሬኺ ሓፍ ኣቢልኪ እስኺ ከዓኒ ሰሪሕኺ ኣምፅዮ። ሰሪሕኺ ፅዒርኪ ኣብ ዝብፃሕ ብፅሒ። ተማሂርኪ፣ ወትኤቨር፣ ብዙሕ ነገር ኣሎ። ኣብዚ ዓዲ ስኒ ጠፊእና ኣይኮነን፣ ብዙሕ መገዲ ኣሎ። ቅድሚ ኩሉ ቋንቋ ክትመሃር ኣለክን፣ ሓቂ ሓይሽ ኣገዳሲ እዩ። ኩሉ ግዜ ሰብኣይክ ናብ ናይ ደገ ጉዳያት ሰብኣይክን ጥራይ እንድሕር ይገብር ኮይኑ፣ ስለ እሱ ቋንቋ ድሮ ዝኸኣለ ስኻትክን ቆለውዕ ስለ ተዕብያ ዝነበርክን ምኽንያት ኣለዎ እንዶ፣ ኣነ ዳውን ዝገብረሉ ምኽንያት የብለይን። እቲ ትፅቢት ጥራይ ቅጭ ዘምፅኣለይ፣ ከምዚ ካብ ዓቕምና ንላዕሊ ትፅቢት። ሓቂ ሓይሽ ኣብ ሓቂ እንድሕር በፂሕና፣ እቲ ኢኮኖሚካል ፓወር ከማን የለን ኣብ ሕብረተሰብና። ውሑዳት እዮም እቲኦም ብጣዕሚ ብዙሕ ገንዘብ ዝእትዉ፣ ውሑዳት እዮም። ያ፣ ኣብ ሓቂ እንድሕር በፂሕና፣ ኣንኳይ እዚኦም ናይ ሕጅስ እቲኦም ናይ ቀደም ከማን ውሑዳት እዮም፣ እኹል መሃያ ማለትስ ካብቲ ኤቨሬጅ፣ ካብቲ ኖርማል መሃያ ንላዕሊ ዝእትዉ ሰብኡት ኣወዳት ዳርጋ ውሑዳት እዮም። ምሳይ ዝዓበዩ ከማን ሓቂ ሓይሽ ኣንስቲ ከማን ይነፍዓ። ንሕና ኣብዚ ዝዓበና እቲአን ኣንስቲ ይነፍዓ። ኣስተብህሉ፣ እቲአን ኣንስቲ ወይ እቲአን ኣዋልድ ይነፍዓ ይብል። ብክስታይ ያ ብናይ ትምህርቲ ድዩ ብናይ ገለ ዓለም ኣዋልድ ይነፍዓ። ኣነ ከምዚ ዝረኣኹ ብቁፅሪ ስታቲስቲክስ ገለ መለ የብለይን፣ ግን ከምቲ ትፈልጦ ከምቲ ትሪኦ እቲኦም ኣወዳት ምሳይ ዝዓበዩ ይፅልኡኒ። I don't know, I hope not። ክርድኦም ተስፋ ይገብር። ሓቂ ሓቂ እንዲ ኩሉ ግዜ ከዓ ባዕሎም የስተብህሉ ከዓ መን መን እዩ ትምህርቲ ወዲኡ፣ መን መን እዩ ዝሰርሕ ዘሎ በቲ ትምህርቲ ወይ መን መን እዩ ኣጥርዩ ያ። ስለዚ ስኒ እሱ እዩ ከዓ ማዕርነት ሓቂ ሓይሽ ያ። ብሕልፊ እዚአን ኣዋልድ ኣብ ሓድሽ ዝመፃኽን ኦፍ ኮርስ እንድሕር ወሊድኪ፣ ቆለውዕ ዝእለዩ ኣለኪ ገለ መለ፣ እዚ ኩሉ ክተማልእዮ ትኽእልን ኢኺ። ይርድኣኒ እዩ፣ ብጌጋ ከይትርድኡኒ። ከምቲአን ዘይወለዳ ክትመሃሪ ወይ ደገ ደገ ክትብሊ ኩሉስ ኣይትኽእልን ኢኺ ወይ ያ ኩሉ ግን ትፅቢት ከዓ ኣይሃልወኪ ክብለኪ ይደሊ። ትፅቢት ነቲ ሰብ ኣይክስ ኣይተፃብብሉ። እቲ ዓቕልስ ወይ እቲ ያ ንዕኦም ስኒ ስትሬስ እዩ ከማን ነቲኦም ሰብኡት ስኒ ብጣዕሚ ስትሬስ እዩ። እንድሕር ውይ እዚ እንድሕር ዘየማላእኹላ ፀገም እዩ፣ እቲ እንድሕር እዚ ዘይገበርኩ ፀገም እዩ ስኒ ሽግር እዩ፣ ሽግር እዩ ሓቂ ሓይሽ። ከምዚ ኢታት ቪድዮ ካልእ ክሰርሕ እንደ እዚ ኢታት ከይነውሓና፣ ቀንዲ ግን ሰብኣይ እዝን እዝን ክገብረለይ ኣለዎ ኣይኮነን ማዕርነት። ሃየ በሊ ማዕርነት ማለት ክብለኪ ከይድኪ እስኺ እቲ ዘድልየኪ ባዕልኺ ክትፍፅም እዩ። እንድሕር እቲ ህይወትካ ኣፍቂድልኪ ማለት እዩ፣ ግዜኻ ኣፍቂድልኪ። ሓቂ ሓይሽ ኪንዳጋርተን እንድሕር ደቅኺ ይኸዱ ኮይኖም ከማን ኦንላይን ቋንቋ ክትመሃር ትኽእል ኢኻ። ሓቂ ሓይሽ እቲኦም ኣብ ገሊኡ ሰብ ከማን ኤክስኪውዝ እቲአን ቀለውዕ ይብሉ። ኦንላይን ክትመሃር ትኽእል ኢኻ። እዚኦም ዓዲ ከዓ ብሩኻት እዮም። ትምህርቲ ክንደይ የፍቅዱ፣ ክንደይ ኣነስቲ ደቂ ዓድና ከዓ ኣለዋ። ቆልዓ ምኽንያት ገይረን ቆልዓ ሓሚምኒ ዶ ገለ ሓሚምኒ ዶ ስለ ናይ ንኮ ዝደቀሳ እኹል እዩ። ሓደ ክልተ ሰብ ኣይኮነን ከምኡ ኣነ ሰሚዐ ዝፈልጥ። በቃ ቆልዓ ሓሚምና ኢለን እቲ ትምህርቲ ዘይኸደኦ፣ እቲ ካብ መንግስቲ ብጥርሑ ዝመፀን፣ እዚ ውሕዳት ኣይኮናን ሓቂ ሓይሽ። እዚ ከዓኒ ድንቁርና እዩ፣ በቃ ድንቁርና እዩ። ገና ተፀባይት ካብ ካልእ ሰብ ክትኮን ኢኺ፣ ካብ መንግስቲ እንድሕር ተፀባይት ኮንኪ ማዕርነት ኣይኮነን። ካብ ሰብኣይኪ ተፀባይት እንድሕር ኮንኪ ማዕርነት ኣይኮነን። ካብ እስራኤል ሓውኺ ተፀባይት እንድሕር ኮንኪ ናብ ኣውሮጳ ዝኣክል ገንዘብ ዝሰደልኪ ከምኡታት ከማን ዝፈልጥ እየ ሰሚዐ፣ ማዕርነት ኣይኮነን። በቃ ማዕርነት ማለት በቃ እቲ ሰብኣይ ዝገብሮ ዘሎ እስኻ ከማን ክተማልኦ ከም ትኽእል እዩ። ከምኡ ከዓኒ ሰብኡት ንኣብነት ናይ ክሽነ ንዓይ ኣይምልከትን እዩ። ዋ፣ መን ደኣ ክሰርሓልካ? እንድሕር እቲኣ ሰበይትኻ ትሰርሕ ኮይና እስኻ ከማን ክትሕግዛ ኖርማል ክኸውን ኣሎ። እሱ እዩ ማዕርነት። እቲ ጓሓፍ ሰበይትኻ ጥራይ ኣይኮነትን ተውርዶ። ክልቴኹም ስኒ እቲ ናይ ገዛ ከማን ናይ ክልቴኹም ስራሕ እዩ። በቃ እዚ እቲ ማዕርነት። እስኻ ከማን ካብ ሰበይትኻስ ኩሉ ናይ ገዛ ስራሕ ክትፅበ የብልካን። ሕጂ ብዙሓት እንታይ ይብሉ? ዋ፣ እንታይ ስራሕ ኣለዎ ናብዚ ማሽን ዘላ፣ ማሽን ናይ ኣቑሑት ኣላ፣ ማሽን ናይ ክዳውንቲ ኣላ፣ ገለ ኣላ፣ ገለ ይብሉ። ግን እዚ ይኮነን እቲ ሓቂ። እሞ እስኻ ከዓ ምስ ቆለውዕ ውዓል እሞኒ ማሽን ባዕልኻ ወላዕያ፣ ኩሉ ናይቲ ገዛ ኩሉ ባዕልኻ እለዮ፣ ከምቲ እሳ ንፍዕቲ ፅቡቅ ትገብሮ ዘላ እስኻ ከዓ እለዮ። ክንደይ ስራሕ ከም ዝኾነ የርእየካ እቲ ትሪኦ ሽዑ። በርከት ተናእስዎ ኢኹም ንስኻትኩም ከማን ኣወዳት፣ ክላእ እዚ ደኣ ከምዚ እንድዩ፣ ክላእ እዚ ከዓ ከምዚ እንድዩ ኣይኮነን። ባዕልኻ ፈትኖ። ምስ ቆልዓ ምውዓል እንታይ ከም ዝኾነ፣ ናይ ገዛ ምስኡ ክትኣሊ፣ ናይ ክዳውንቶም፣ ናይ ኩሉ ቀሊል ኣይኮነን። ስለዚ ቀንዲ ግን ናተይ እዚኣ ሎሚ ናይ ኣሕዋተይ ኣዋልድ እንድዩ፣ በጃኽን ሰብኣይ ከምዚ ክገብረለይ፣ ጸዓዱ ከዓኒ ብዙሕ ግዜ ኣብቲ ሶሻል ሜድያ እንታይ ይሰምዕ፣ ጻዕዳ ሰብኣይ ከምዚ እዩ፣ ጻዕዳ ሰብኣይ ከምዚ እዩ። ኣይኮኑን፣ ኩላቶም ኣይኮኑን። ከም ኣባና በብዓይነቱ ሰባት ኣለዉ ብሓጺሩ። ሕራይ እናቱ ከማን ንበይኑ ከምጸልኩም እየ። ብጣዕሚ እዩ ዘሕርቐኒ እዚ ከማን፣ ሓቂ ሓይሽ ኣብዚ የዕበይ እምበር እቲኦም ጸዓዱ ምሳይ ዝዓበዩ ልዕሊ ደቂ ዓደይ ኣይሪኦምኒ፣ ክሪኦም ከማን ኣይደልን እየ። ሰብ ሰብ እዩ ቅድሚ ኩሉ። ካልኣይ ነገር ከዓኒ ኦፍ ኮርስ እሳቶም ውርሻ ናይ ዓዶም ኣለዎም፣ ናይ ኣብ ስድራ ቤቶም ኣለዉ፣ ገለ ካልእ መበገሲ ኣለዎም። ግን ዝኾነ ዓሻ ከዓ ኣይኮነን። እስኺ ጸላም ቀሪብክዮ ማለት ስኒ ኩሉ ንዓኺ ድላይኪ ማኪና ክገዝኣልኪ፣ ላይሰንስ ክገብረልኪ። ዋይ፣ ኣይ ናይ ጻዕዳ እዩ ከምኡ ዝገብረልካ በጃኺ። ኣነስ ኣይረኣኹን ክሳብ ሕጂ። ካብ ኩሉ ከይተኣማመኑ ስራሕ ስኢኖም። ስማርት እዮም ጸዓዱ። ከምዚ ከኣ ኣብ ገንዘብ ገለ ጸወታ የለን ምስ ጸዓዱ። እዚኣ ከኣ ክነግረኩም ይደሊ። ኣብ ምሕዝነት ገለ እየ ዝፈልጦ፣ ኣብ ወይ ካልኦት ምስ ሰበይቶም ኣካይድኦም ይርእዮ እየ። ስለዚ ቀሊል ኣይኮነን። ስቕ ኢልካ ዝሰማዕኻዮ ወይ ዝረኣኻዮ ንሓንቲ ሓበሻ ገለ እንድሕር ገይርላስ ኩላቶም ጸዓዱ ሓደ ማለት ኣይኮኑን። ጥዑያት ኣለዉ፣ ዘይጥዑያት ኣለዉ። ግን እዚ ስቕ ኢልካ ኣብቲ ኢንተርኔት ሶሻል ሜድያ ከምዚ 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 ኢልካ ንደቂ ዓድኻ ክስታይ ዳውን ክትገብር ሕደግዎ፣ ሕደግዎ። በቃ እቲኦም ትሰምዕዎ ከዓ ኣይትስምዕዎን። በቃ ስቶፕ። ዝሰምዐን እንድሕር ስኢኖም ወይ ዝሰምዖም እንድሕር ስኢኖም እቲኦም ከምኡ ክፉእ ናይ ኣዋልድ ዝዛረቡ ከዓ በቃ ባዕሉ እዩ ዝመክኽ። ከም ሽምዓ እቲኣ ሶሻል ሜድያ ትመክኽ እያ። በቃ ስለዚ ዝበለጸ ኢግኖር ምግባር እዩ እዚ ከምዚኢታት። በርከን ኣብቲ ሕብረተሰብና ብዙሕ ጽልኢ ይሕድር ኣሎ። ኣወዳት ኣዋልድ ይጸልኡ፣ ኣዋልድ ኣወዳትና ይጸልኡ። ዋ እሞ እንታይ ሒዝና ደኣ ክንተርፍ ኢና? እንታይ ኣበይ ደኣ ኢና ክንራኸብ? I don't know። እንድዒ ኣነስ ብዙሕ ነገር ኣሎ ዘይርድኣኒ ኣብ ሕብረተሰብና ኣብዚ ሶሻል ሜድያ። ስለዚ እቲ ትጽቢት ናትና ንቐንሶ። ከም ጓል ወርቂ ከማን ሓቂ ክብለኪ ናይ ግድን ክገብረልካ ኣየድልዮን እዩ። ብናይ ሕጊ ማዕርነት እንድሕር ኬድኪ ግዴታ ኣይኮነን ወርቂ። ወርቂ በቃ እቲኣ ካቴና ናይ ክስታይ ጥራይ ክገዝኣልኪ። እሳ ከማን ብሓንሳብ ኢኹም ትገዝኡ። ኣብ ማዕርነት ብሓንሳብ ክልቲኡ ብሓንሳብ ኢኹም ትገዝእዎ። ክልቲኹም እንድሕር ትሰርሑ ኮይንኩም ትማቐልዎ፣ ሓዲኹም ትሰርሑ እንድሕር ኮይንኩም ከምኡ እዩ። እቲ ማዕርነት ስኒ ናብ ድላይና ኣይነሽርፎ። ግን ገና ከምጽእ እየ በርክ ብዙሕ ኣርእስቲ ኣሎ። ብዚ ከምዚ ሕጂ ናይ ክስታይ ጥራይ እንድምጽእ ናይ ማኪናን ናይ ላይሰንስን እዚኣ ብዙሕ ግዜ ስለ ዝሰምዓ፣ ኣብ ብዙሕ ስለ ዝሰማዕኽዋ ናይ ማኪና ሕልሚ እንድሕር ኣለኪ ሃየ ሰሪሕኺ ኣምጽዮ። ላይሰንስ ከምኡ ሃየ ቅድሚ ኩሉ ኣጽንዒ ቋንቋ። ቋንቋ ከየጽናዕኺ ከማን ላይሰንስ ክትገብሪ ከቢድ እዩ። እቲ ባዕልኺ ክትብገስሉ ትኽእሊ ሎሚ ተበገስሉ። ኣብ ኣዲስ ኣበባ፣ ኣብ ኡጋንዳ፣ ኣብ እንታይ ሱዳን፣ ኣብ ዝኾነ ዘለዋ ኣዋልድና ከዓኒ ንሰብኡትክን ኣይተጽምማ በጃኽን። ኣነ ብዙሓት ዝረኣኽዎ መሳኪን ኣሕዋትና ልዕሊ ዓቕሞም ኣይተኣዝዝኦም። በርከሳቶም ናይ ለይቲ እንዳሰርሑ ናይ ቀትሪ ከዓ ካልኣይ ስራሕ እንዳወሰኹ ገለ እዮም እዚ ኩሉ ዘምጽዎ ዘለዉ። ድማ ጋራንቲ ዘይብሉ ሓዳር። ኣብ ሓቂ እንድሕር በጺሕና መጺኽን ከ ምስኦም ክተርፋ ዲኽን ዘይፈለጥና፣ መጺኽን ከኒ ምስኦም ሓዳር ክትምስርታ ዲኽን ዘይፈለጥና። ክንደይ ከዓ ንርኢ ኣለና ጥልመትን ገለ እንድሕር 4 5 ዓመት 6 ዓመት ተመጊብክን ተቐሊብክን ካብዚኦም ኣሕዋትና ኣብ ካልእ ተብጽሕዎን ሽዑ ምስ መጻኽን። ስለዚ ስኒ ኣነ ከምዚ ክብል ከለኹ የለን ማለት ኣይኮነን። ካልእ ዓይነት ኣወዳት ዝጋገዩ የለውን ከዓ ማለት ኣይኮነን። ወዳት ዝያዳ ፈትየ ወይ ንዕኦም ካብኦም ክፍተው ደልየ ናይን የብለይን። ከምኡ እቲ ዘሎ እየ ዝዛረብ። ስለዚ ካልእ መዓልቲ ከማን ናይ ወዳት ንበይኑ ከምጽእ እየ። በርከ ኣብኦም ከማን ብዙሕ ጌጋ እየ ዝርኢ። እቲ ማዕርነት ብጌጋ ዝርድኦም ንሳቶም ከማን ኣለዉ። እዚ ግን ከይበዝሓና በዚሑ ኣሎ ድሮ። ፕሊዝ ግን እዚ ማዕርነት ማዕርነት ቅድሚ ኩሉ እዚኣ ኩላ ቪድዮ ምስ ረኣኹም ኦኬ ማዕርነት እንታይ ማለት እዩ? ማዕርነት ማለት ምስራሕ ማለት እዩ፣ ምምሃር ማለት እዩ፣ ባዕልኻ ዘድልየካ ምፍጣር ማለት እዩ። በቃ ኦፍኮርስ ሓዳር እንድሕር ኣለካ እስኻ እንድሕር ዘይትሰርሕ ኣለኻ ሰብኣይካ ገለ ክሽፍነልካ ደቁ ስለ ተዕቢ ዘለኻ ደቂ ኩላትካ ስለ ዝኾኑ ይርድኣኒ እዩ። ኣብ ጀርመን ከማን ከምኡ እዩ፣ ኣብ ጻዕዱ ከማን ከምኡ እዩ። ሽዑ ዝያዳ እቲኣ ነቲኣ ሰበይቲ ዘድልያ እሱ ክገዝኣላ ኣለዎ። እዚ ኣብ ኣዲስ ኣበባ ናብ ኡጋንዳ ናብ ገለን ኮይንካ ግን በቃ ንሕና ከማን ረጊጽናዮ ዘይንፈልጥ ባዕልና ኩሉ ኣብዚ ዝተምሃርና ዝዓበና ዝሰርሓና ብገንዘብና ንነብር ስኒ ዘይገዛእናዮስ ሓንቲ ኣብ ኣፍሪቃ ኮይና ከምዚ እንድያ ኣዚዛትኒ እስከ ረኣየለይ ኣብ ኢንተርኔት ክብሉኒ ከለዉ ይስንብድ፣ ኣነ ይስንብድ። ውይ እንታይ ዓይነት ሰበይቲ ኢኻ ሒዝካ? ኣይርድኣን እዩ ዘሎ እሳ ማለት እዩ። ሓልዮት የብላን እዚኣ ሰበይቲ እዚኣ። በቃ መሓዛይ ከምዚ ተገዚእላ ካብ ኣሜሪካ እሞ ሰብኣያ እስኻ ኸዓ ኣብ ጀርመን ዘለኻ ግዝኣለይ፣ ኣብ ካናዳ ዘለኻ ግዝኣለይ። በቃ ናይ ኣይከውን እዩ። እቲኦም ሰብኡት ከምኡ ከዓ ኣይተልምድዎን ኣይተልምድዎን። ፕርከ እቲ ጸገም ዘሎ ከዓ ሰሪሑ ዘይፈልጥ፣ 1 ሰዓት ብገንዘብ ሰሪሑ ዘይፈልጥ፣ ገሊአን ከማን ሰራሕተኛ ዝገብራ ሰሚዐ ኣለኹ ኣብ ኣፍሪቃ ንባዕለን። ውይ እንድዒ ብጣዕሚ እዩ ዝገርመኒ። በቲ ገዛእ ናይ ሰብኣየን ስኒ ሰራሕተኛ ከዓ ይገብራ። ንምንታይ? ነቲኣ ገዝአን ክብልውላ ዶ ገለ ከምኡ ኣሎ ሪኤ ኣለኹ። ብኬንያ ኣነ ንባዕለይ ሓበሻ ከምኡ ዝገብራ ሪኤ ኣለኹ። ኣሕዋተን ገለን ወይ ሰብኣየን እንዳቐለበን ኣብቲ ገዛ እዚ ኩሉ 24 ሰዓት ግዜ ከሎን ጽፍረን ከይባላሸው ዶ ጸጉረን ዶ ምስ ጸጉረን ክዛረባ ክውዕላ ዶ፣ እዚ ይኮነን ማዕርነት በላ። እዚ ማዕርነት ኣይኮነን። እዚ ብሓይሊ ከም ንግስቲ ምንባር እዩ። ብዘይ ጥራሕ ማዕኮርካ፣ ሶሪ። እስኻ እቲ ሓውኻ ኣብ ካናዳ ድዩ ገለ ብታክሲ ለይቲ እንዳዘወረ ዘምጾ ገንዘብ ኣብ ምንታይ ተዋፍሮ ኣለኻ? እቲ ሓደ ሽቓቕ ወልዊሉ እንዳሰደደልካ፣ እስኻ ኸዓ ናትካ ሽቓቕ ዝውልውለልካ ሰራሕተኛ ጓል ኬንያ ጌርካ ኣለኻ። ናይን እዚ ይኮነን እቲ ሓቂ። ሓቂ ሓይሽ እዚ ድንቁርና እዩ ንዓይ። በቃ ብዘይ ዓቕምኻስ ልዕሊ ዓቕምኻ ክትነብር ብሓይሊ ምድላይ፣ ናይን ኣብ ክንዲ ንሰራሕተኛ ኣብኡ ተስርሓ፣ እቲ ገንዘብ ኣሕዋትክን ዝሰደልክን ዝሰዱ ዘለዉ ወይ ሰብኣይክን ማዕረ እዩ ንዓይ፣ ኩሉ ሓደ እዩ፣ ሰብኣይካ ድዩ ሓውኻ ድዩ። እቲኦም ሰብኡት ግን ሓቂ ሓይሽ ኢንቨስት ይገብሩ ኣለዉ ንዘይፈልጥዋ፣ ንኣቦኦምን ኣዲኦምን ኣሕዋቶምን ገንዘብ ከይሰደዱ ንዓኺ ይሰዱልኪ ኣለዉ። እዚ ግን ዓቢ ፍልልይ ኣለዎ ኣብ ከምኡ። በርከ ጽባሕ ንኮ ብዚ እንድሕር፣ ያ ኣይግድሸንን እዩ ናተይ መደብ፣ ጀርመን ክኣቱ ኣይኮነን መደበይ፣ ኖርወይ እዩ ገለ ክትብልዮ ወይ ካልእ መደብ እዩ ዘለኒ። በቃ እዚ እንድዒ፣ I don't know፣ ምትላል እዩ፣ ማኒፕሌት ምግባር እዩ። I don't know፣ እንድዒ ቃል ከማን የብለይን። ክሪሚናል እዩ፣ ሓቂ ሓይሽ ብጣዕሚ ክሪሚናል ኣካይዳ እዩ ከማን፣ ኖርማል ኣይኮነን። ኣብኡ ከይደ ክሽንድሖ እየ ገሊአን ዝብላ ኣለዋ። ብዙሕ ጸገም ኣሎ። እዚ ኸዓ እዩ ጸገም ዘምጻልና ዘሎ፣ ጽልኢ ዘምጻልና ዘሎ ኣብቲ ሕብረተሰብ። እቲኦም ኣወዳት ነዋልድ ክጸልኡ በርክብ ካልእ ከምኡ ይርእዩ ኣለዉ። ጨካናት ምዃን ጽቡቕ ኣይኮነን። ከምኡ ከማን ኣወዳት ኣለዉ የለውን ማለት ኣይኮነን። ስለዚ ኣዋልድ ናይ ሎሚ ሕጂ ዝያዳ ናይ ኣዋልድ ማዕርነት ብጌጋ ስለ ዝርድአኒ ኢለ እንዴ። ሕጂ እንታይ እየ ክብል ዝደሊ፣ ብጠቕላላ ሓልዮት ይሃልወና፣ ካብ ሰብ ከዓ ኣይንጸበይ። እሱ እዩ እቲ ማዕርነት። በቃ ብዝከኣል መጠን ብናትካ ክትካየድ፣ ገንዘብ እንድሕር ዝያዳ ሰዲድልኪ ከዓኒ ንመጻኢ ንዓኽን ንዕኡን ዝሕግዞ ኣካይዳ ግበሪ። እንታይ ክትገብሪ ትኽእሊ? ንኣብነት መሲልኪ ኣብ ኡጋንዳ፣ ሱዳን፣ ኣብ ገለ ገለ እንዲኽን ዘለኽን ኩላትክን፣ እስኻትኩም እንታይ ክትገብሩ ትኽእሉ? እስኻ ከማን ከም ሰብኣያ ኣይተፍቅደላ ልዕሊ ዓቕምኻ ክትሓተካ። በሊ ክላስ ኪዲ፣ ኢንግሊሽ ክላስ ኪዲ። ናብ ጀርመን እንድሕር ትመጽእ ኮይና ናይ ጀርመን ክላስ ውሰዲ። በቃ ናይ ምሸት ከዓ ተደዋዊልኩም እንታይ ተማሂርኪ? እስኻ ካብኣ ተምሃር፣ እሱ ካባኺ። እስኻ ስራሕ እንድሕር ውዒልካ፣ እሳ ዝተምሃረቶ ብቲ መዓልቲ፣ ምሽ ሰዓታት ኢኹም ድሕሪ ስራሕ ተዕልሉ፣ ናይ ትምህርቲ ይዕልሉ። በቲ ሓንጎላ ቢዚ ትገብራ ኣለኻ። ናብ የማን ጸጋም ክትብል ከማን ግዜ የብላን። ኣብ ፐርከ እሱ ከዓ ጸገም ኣሎ። እስኻ ክንደይ ዓመታት እንድሕር ተፈላለኻስ ቀሊል ኣይኮነን ኖ። ብእምነት እዩ ኩሉ ዝኸይድ። እቲ ዝፍጸም፣ እቲ ዝስማዕ ከዓ ብዙሕ እዩ። ብኸምኡ እየ ብድብድቡ ክሓልፎ ደልየ። ስለዚ ስኒ ዝበለጸ እቲ ገንዘብ ትሰደላ ዘለኻ፣ እስኻ ከማን ጽባሕ ንኮ ክስታይ እሳ እንድሕር ንፍዕቲ ኮይና በቲ ቋንቋ ንክልቴኹም ሓገዝ እዩ። ነቲኦም ትወልድዎም ቆለውዕ ከማን ዓቢ ሓገዝ እዩ። ምሻለካ ብሕልፊ ቆለውዕ እንድሕር ዘይብላ በይና እያ ትውዕል ኣብ ኣዲስ ኣበባ ወይ ኣብቲ ካልእ ዓድታት፣ ስራሕ የብላን፣ ትምህርቲ ኣይትመሃርን እያ። እሞ ግዜኣ ደኣ ኣበይ ክትሕልፎ? ምሳኻ 24 ሰዓት ክትዛረብ ኣይትኽእልን እያ። ምስ ካልኦት 24 ሰዓት ክትራኸብ ኣይትኽእልን እያ። ስለዚስ ቢዚ ክትገብራ ክትፍትን ኣለካ። ንመጻኢ ከዓ ዝበለጸ ከምኡ እዩ። ሰበይተይ ካባይ ከይትነቅሕ ጽባሕ ንኮ ከዓ ኣይትበሉ። እዚ ከማን ስቱፒድ ኣተሓሳስባ እዩ። ብጣዕሚ ከምዚ መስክነይቲ እያ ሰበይቲ፣ ኣነ ሓንቲ መስኪን እየ ዝደሊ ገለ መለ ኣይከውን እዩ። ጽቡቕ ኣይኮነን። እዚ ናብ ድሕሪት ኢኻ ዝመልሰካ ንኹላትካ። ንቕሕቲ፣ ንፍዕቲ፣ ፐርከሳይ ኣም ጽባሕ ንኮ ምስ ደቅኻ ክትውዕል፣ ጽባሕ ንኮ ኣብዚ ከዓ ምስ መጸት ታተ ክተብላ እንድሕር ኮንካ፣ ቋንቋ ክትምህራ ዶ ገለ ዶ ገለ ዶ ክንደይ ግዜ እዩ ዝውዳኣልኩም? ስለዚ እቲ ጀርመን ድዩ እቲ ፈረንሳ ድያ፣ I don't know፣ ኣብቲ ትኸዶ እንግሊዝ ድያ ናብ ካናዳ እንድሕር ኮይና ኣብ ዓዲ ኮላ ክትመሃሮ ኣለዋ። እስኻ ከዓ ምስኣ ኮይንካ ተለዋወጡ፣ ተለዋወጡ። ሓደ ኮርስ ግበሩ። ንኣብነት ኣብ ኢንተርኔት ክልቴኹም ሓንቲ ቻነል ትርእዩ ኣሎ ብሕሱር ብጥርሑ ከማን፣ ኣነ ከምዚ ተረዲእኒ ኢልኩም ክስታይ ቲም ጌርኩም ክስታይ ተለዋወጡ። እቲ ግዜ ሽዑ ብኸምኡ ትጥቀምሉ ማለት እዩ። ከም ቲፕ እየ እዚ ዝህበኩም፣ ሂንት። ኣብዚ ሕጂ ብዙሕ ኣርእስቲ እንዲ ዘሎ፣ በቃ ይኣኽለና። ኣይ ሆፕ እዚኣ ቪድዮ ክትርእይዋ። ነዋሕያ ግን ኣገዳሲት እያ። የቐንየለይ። ብሕጂ ከማን ካልእ ከምጽእ እየ፣ ፐርከ እዚ ዓቢ ጸገም ኮይኑ እዩ ዝስምዓኒ። እዚ ማዕርነት እዚአን ኣሕዋትና ቶታሊ ከምቲ ዝጥዕመን እየን ክርድኦ ዝደልያ። እዚ ኸኣ ኣይኮነን፣ ቸሪ ፒኪንግ እዩ። ንስኻትክን ቸሪ ፒኪንግ ኢኽን ትገብራ ዘለኽን። ካብቲ ናይ ጸዓዱ ደስ ዝብለክን ንበይኑ ትወስዳ። እዚ ማዕርነት እዩ፣ ድላየ ክገብር እየ። ካብቲ ናይ ናትና ትራዲሽን ደስ ዝብለክን ከኣኒ ንበይኑ ትወስዳ። ሽዑ ትሕውስኦ ኣለኽን ማለት እዩ። ንኣብነት፣ ሰብኣየ ናይ ግድን ወርቂ ክሽልመኒ ኣለዎ። ዋ፣ መን ኢሉ? ኣብ ማዕርነት ከምኡ ዝበሃል የለን ሓፍተይ ማዕረይ። በቃ፣ እዚ እዩ መወዳእታ። ከይደጋግመልኩም እቲ ዘረባ። ከምኡ ከኣኒ፣ ካልእ ኣርእስቲ ከምኡታት ብዙሕ ኣለኒ። እዚ ከማን ኣገዳሲ እዩ ንሕብረተሰብና። ከመይ እንድሕር ኢልኩም፣ እዚ ኢታት ከይፈታሕናዮ ከኣኒ፣ ያ፣ ክንወፍር ኣይንኽእል፣ ክንነፍር ኣይንኽእል፣ ክነጥሪ ኣይንኽእል። ፐርከ እቲ ሕብረተሰብ ንባዕሉ እንድሕር ብዙሕ፣ እቲ ኣተሓሳስባ ጌጋ ኮይኑ፣ ማይንድሴት ናትና እንድሕር ዘይተቐየረ፣ በቃ፣ ንገለ ካልእ፣ ክስታይ፣ ያ፣ ካልእ ስጉምቲ ክንወስድ ኣብ ህይወት ከማን፣ ናይ ቢዝነስ ድዩ፣ ናይ ምውፋር ድዩ፣ ናይ ኩሉ ከቢድ እዩ። ፐርከ እቲ ሕብረተሰብ ድሮ ደኺሙ ኣሎ፣ ደኺሙ ኣሎ። ጽቡቕ ሕብረተሰብ ማለት ከኣ እንታይ እዩ? እቲ ምርድዳእ ምህላው፣ ያ፣ እቲ ፋሚሊ ንባዕሉ፣ ያ፣ ሄልሲ ክህሉ ወይ ኣተሓሳስባኻ እንድሕር ሲንግል ኮይንካ ከማን ናይ ግድን ፋሚሊ እንድሕር ፈጢርልካ ዝበለጸ፣ እንድሕር ሲንግል ኮይንካ ከማን ሓደ ካብቲ ሕብረተሰብ ኢኻ እኳ። ፋሚሊ የብልካን ማለት እኳ፣ ወይ ሰብኣይ የብልካን ሰበይቲ የብልካን ካብቲ ሕብረተሰብ ኣይኮንካን፣ ብጌጋ ከይትርድኡኒ። እቲ ኣተሓሳስባ ናትና ነፍሲ ወከፍ ሰብ ኢንዲቪድዋሊ ግን ኣብ ብዙሕ ነገር ክቕየር ኣለዎ በሃሊት እየ። ኣነ ናተይ ኮንትሪቢዩሽን ከኣ እንታይ እዩ? በቃ፣ ብኸምዚ ገይረ ከቕርበልኩም ክፍትን እየ። ግን ኣወዳት ወይ ኣዋልድ ንበይኖም፣ ኣነ ክስታይ ኣብዚ ጠበቓ ናይ ኣወዳት ኣይኮንኩን ወይ ናይ ኣዋልድ ኣይኮንኩን፣ ኣዛዊርና ንርኣዮ እየ ክብለኩም ዝደሊ። የቐንየለይ። ከምዚኢታት ከምጻልኩም እየ። እዚኣ ኣተሓሳስባ ናተይኸ ከመይ ትረኽብዎ? ከመይ ትረኽብዎ? እስከ ንገሩኒ። ኣነ እዚኢታት ስለምንታይ እየ ኸኣ ኣምጽዮ? ብዙሓት ኣሕዋትና ናይ ብሓቂ፣ ናይ ብሓቂ፣ ውይ ኣዋልድ፣ ኣነ ኣወዳት ዝያዳ ኣብዚ ስለ ዝፈልጥ እንድየ፣ ወይ በርኪ ኣዋልዳት ከኣ ኣብ ጀርመን ዘለዉ ይፈልጡ። ምናልባት ኣዋልድ ከማን ብዙሓት፣ ያ፣ ኣለዋ፣ ርግጸኛ። ከምኡ ከማን ይስማዕ እዩ። ኣወዳት ርጉማት ከማን ኣለዉ። እቲ ሕብረተሰብና ግን እንድዒ ኣብ ከምዚኢታት ኣብ ሕልፊ ኣብዚ እንድዒ፣ ናይ ፍቕሪ ዓለም ገለ፣ ብዙሕ ክፉእ ኢኻ ትሰምዕ። ክሳብ እዚ ምሕራት ገለ ኩላትና ንሰምዖ ኢና። እዚ ከኣኒ ካብ ዘይከውን ኣይኮነን መጺኡ። እቲ መበገሲኡ ኣለዎ። እዚኢታት ብጣዕሚ ዘሕዝን እዩ። ነቲ ሕብረተሰብና ከኣ ኩሉ ግዜ ከም ሓደ ኤርዝኩዌክ፣ ከምዚ ምንቅጥቃጥ መሬት ከምኡ ገይሩ እዩ ዘሰንብደኒ ንዓይ። በቃ ከምዚ እንድሕር ሓደ ከምኡ ሰሚዐ ክንደይ መዓልቲ ይርብሸና ሓንጎለይ፣ ይገርመኩም። ናይ ብሓቂ ብጣዕሚ ማለት በዚሑ ከኣኒ ሴንሲቲቭ ክንከውን ኣለና ገና። ጠጠው ክብል ኣለዎ ኩሉ ከምዚኢታት። ካበይ እዩ ዝመጽእ ዘሎ ኢልና ከማን ኣብ ሓደ ጣውላ ክንዛረበሉ ኣለና። እዚ ዓውዓው ኢልካ ናትካ ቪው ክተብዝሕ፣ ናትካ በቃ ከምዚ፣ ምሽ ኣለኩም፣ ኣይ፣ ጽቡቕ ኣይኮነን። ከምኡ ጥራይ ከኣ በዚሖም። እዚኦም ዓውዓው ኢሎም ከምዚ ኣብ ዕዳጋ ሓሙስ፣ ዕዳጋ ዓርቢ፣ ናተይ ኮሚደረ ውሰድ ገለ ዝብሉኻ፣ በቃ ከምኡ እዩ እዚ ኢንተርኔት ኮይኑ ዘሎ ናትና። ሓቂ ሓይሽ፣ ኣነ ብናተይ ርእይቶ ብጣዕሚ እዩ ዘሰንብደኒ። I don't know. It's very sad. ስለዚ ኣብዚ ዘለኹም ሰሰናዩ ትምንየልኩም። ኣወዳት ዲኹም ኣዋልድ ዲኹም ንኩላትኩም ይፈትወኩም እየ። እዚኣ ከዓኒ ፕሊስ ብጌጋ ከይትርድኡኒ። ኔክስት ታይም ከዓኒ ናይ ኣወዳት ከምጽእ ንዓይ ዝርብሸኒ ወይ ብዙሕ ኣነ ዝረኣኽዎ ኣብ ሕብረተሰብና ጌጋታት፣ ክስታይ፣ ባላንስ ክገብራ እዚኣ ቪድዮ። ስለዚ፣ ሰሰናዩ ትምንየልኩም። ያ፣ ናትኩም ርእይቶ ከዓ ንገሩኒ። Thank you። ብሩኽ መዓልቲ። ባይ፣ ባይ፣ ባይ።